ይከኣሎ ኩሉ ዝከኣሎ፣ ናብ ጫካ በል ጎደሎ፣ ናንጸልካዮም ጸረካዮም ድሮ፣ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ሳሚ ክብሮም ናምበር 1፣ በረኸት ተወልደ ናምበር 2፣ ኤደን ተወልደ ናምበር 3። ዋ፣ ክልተ ኣሕዋት ድዮም እንታይ እዮም እዚኦም? መለስ ወልደሚካኤል ናምበር 3፣ ባህታ ናምበር 4፣ ሸዊት ሃይለ ናምበር 5፣ ገብረ ዮሃንስ የማነ ናምበር 6፣ ናጽነት ኪዳነ ናምበር 7፣ ተኸስተ ጨዓይ ናምበር 8፣ ወልደሚካኤል ወልዳት ናምበር 9፣ ገብረሂወት ገብረዮሃንስ ናምበር 10፣ መለስ ወልደሚካኤል፣ ወዲ ጎይትኦም፣ ሃብቶም ዓንደሚካኤል፣ ጆን ተወልደመድህን፣ ዳንኤል ተኽሉ፣ ተኽሉ ወዲ ኣማን፣ ኣልዓረቢ መበኽተብ መበርግራዕ፣ ማእኸለ ተኽለ። ኣብ ነጋዶ ትወፀካ እታ መዝገብ፣ ንቁጡብ መጥቃዕቲ ንግብግብ። ይትረፍ እታ መዝገብ ላዝብ። ዝብዝብ ሽርዒ በልዎ። ወንጌልና ዓዲና ቁርጠይ። ኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ሩባ። ፈጠጥና ረኺበን ጸበላ፣ እኩት በለን መሬት ምስ ተኸባ። ፀሃየ ገብረሂወት፣ ተመስገን ኣምላኽ፣ ኣምላኽ ገብረሂወት ገብረዮሃንስ፣ ሸዊት ሃይለ፣ መለስ ወልደሚካኤል፣ በረኸት ተወልደ፣ ተስፋጋብር ገንዘቡ፣ በረኸት ተወልደ፣ ቀሺ ተወልደ። ኦኬ። ሼር ኤንድ ኢንቫይት በሉ፣ ኦርዶም ጊና ኣቲና። ማዕረግ ሂብካዮም ዘይኣምኑ በዓል በረኸት ኣበይ? በየን እሞ ዘይከውን? Good afternoon፣ እንታይ መለስ ወልደሚካኤል። ሸዊት፣ ሸዊት ሃይለ፣ ሸዊት ሃይለ፣ ሸዊት፣ ሸዊት፣ ሸዊት። ሸዊት ሰይቲ በረኸት ተወልደ። ክሲ ቀሪብሉ ዘሎ ንበረኸት፣ ክሲ ቀሪብሉ ዘሎ ንበረኸት፣ እዝግዮ ይደብል፣ እዝግዮ። ይከኣለ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ገባራይ፣ መሲዎም ዶ ዓሪብዎም ፀሓይ። ከምዚ ሕጂ ደሪበ ፀሓይ። ደውል ከይተባሃልካ ትድውል ሲ መን ኢኻ ወደይ? ጠልቀፍቀፍ ክትፈትው፣ ዋይ ዋዒ፣ ዋዒ፣ ዋዒ። ኣይትውዐ፣ ኣይትውዐ ተወልደ መድህን። ጆን ተወልደ መድህን ኣይትውዐ፣ ገና ኣይተዋሃበካን ዕድል። ደሓን ዶ ውዒልኩም ዘይበልና? ሰላም ጆን ተወልደ መድህን፣ ከመይ ኣምሲኻ? ሃሎ። ጆን ተወልደ መድህን፣ ከመይ ኣምሲኻ? እወ፣ እታ ኮነክሽንካ ከማንሲ ብጣዕሚ ሕምቕቲ እያ ጆን። ኣመሓይሻ ስጋዕ ንውድእ። እስኽ ኣሎ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ጋና ናጽነት ወሊዓ ፋና። ጋና ናጽነት ወሊዓ ፋና። ጋና ናጽነት ወሊዓ ፋና። ጋና ናጽነት። ራይ ደንጉና ስለ ዝኣተና፣ መጀመርያ ሰላም ሰላም ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ሰላም ከም ትብሉኒ ከም ትወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ እንኮ ኣብ ዓለም እንተሃሎ ህዝብና ህዝቢ ኤሪትራ እዩ። ንሰላም ዋጋ ዝኸፍለላ እንተሎ እውን ህዝቢ ኤሪትራ እዩ። ስለዚ ሰላም ክንረክብ በቲ ላዕለዋይ ፈጣሪ እውን ግድን ባህሪ እዩ። መቸም እቲ ገጽኩም ከኣ ፍሕሽውሽው ይብል ኣሎ። ናይ ሎም ምሸት ኣርእስትና ሓጻርን ጽፍፍ ዝበለትን እያ። ኣብዚ ሶሻል ሜድያ ስፔሻል ወይ ብፍላይ እንታይ ይረአይ ገለመታት ገለ መቸም ከም ዝትፈልጥዎ፣ ናእዳ ሞጎሰ ዝበሃል ኣሎ። ሕጂ እንታይ ትብል እያ ርእስና ናይ ሎሚ ምሸት? ከምዛ ኣቕሪበልኩም ዘለኹ ዘይገበርካዮ ዝምጉሰካን ጥራሕ ማንካ ዝኸልሰካን ሲ፣ ዳዳዳዳዳዳዳ። እንታይ ማለት ዳዮ ወደይ ዝኸ? መቸም ትርእስቲ እኳ ቀሊል እዩ፣ ንዓኹም ዶ ከብደኩም ኢሉ መቸም ቻርጅ ካባኹም ስጋዕ ድፅበ። ከም ዘትፈልጥዎ ጠጥዕሙ ሙዚቃ ምግባዝ ናይ ሓምቕ። እታ ርእስቲ ግን ገላፂትን ግዝያዊትን እውን እያ ዳርጋ ክንብላ ንኽእል መቸም። ብዝኾነ ሕጂ እቲ ንንሕድሕድኩም ኣውሎ ከይትበሃሉ፣ እዚ ኣውሎ ተተባሂልኩም ሎሚ ይግደፍዎ። ብሎክ ክጅምር እየ ሕጂ በዞም ሃገራውያን ትበሃሉ። እ? ወይ ከዓ እዞም ወያነ ተትመፁ ፅቡቕ ነይሩ። እሶም ተመፂኦም ኢኹም ሰላም ነረክብ ኣብዚ ገዛ። ንዖም ክትዋግኡ ክትብሉ ሽዑ ኣውሎ ምባል ትገድፉ ንንሕድሕድኩም። ሕራይ። ብዝኾነ እዚኣ ዘይገበርካዮ ዝምጉሰካን ጥራሕ ኢዱ ማንካ ዝኸልሰካን ክንብል ከለና እንታይ ማለት እዩ? ዝያዳ ንዓኹም ይምልከት። ኩሉ ግዜ ግን ጠጥዕሙ ንዓኹም። ካባኹም ከ የደሊ ቅድም ኣነ። ካባኹም ቅድም እየ ዝደሊ ኣነ። መጀመርያ ካብ ኤስ ጋዕዜት ኩልኹም ሰላም፣ ብርኽቲ ፍስሃየ፣ ዓንዶም በላይ፣ ረዳስ ደሴ፣ ኣርዓዶም ካሕሳይ ሓሳድ ማለት እዩ። ተየ ላቭ፣ ክፍላይ ኣዝማሪኖ፣ ፊልሞን፣ ሚካኤል ትርፋይ፣ መርኸታብ እዚኣ ዋዕረያ ሓሳድ ኣይኮነትን። ኣውስማን ብርሃነ፣ ኣውፃና ብርሃነ፣ ፀሃየ ሰያስ እንዲ እስራኤል ፀጋይ ባህጉ እውን ካብቶም ደይ ሓሳዳት ማለት ንፍዕቲ መርሃዊ ተኽለ ሸዊት ደሓን እያ። ከምዚ ፅገወይኒ ካብተን ሓሳዳት መቸም ኣለኹም ብዙሓት ሓሳዳት ቅልቅል ቅልቅል ትብሉ። ተስ ገብረ ህይወት ደሓን እዚ እውን ኣይተፈልጠን። ንግስቲ ተወልደ መድህን እዚኣ እውን ሓንያ ኣርዓዶም ካብቶም ቀዳሞት። መርሓባ መርሓባ። መቸም መቀባጥሪ ከምዚ ዝረኣኹሞ ኣርዓዶም ክጅምር ከሎ ምቅብጣር እዩ። ኣብ መጨረሻ ይፋሕ ደብላ። መሓሪ ወልደ ሚካኤል። እስኪ፣ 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 እስኪ። እስኪ ሼር ኤንድ ኢንቫይት። እታ ግዜ ንጠቐመላ፣ ምኽንያቱ ደንጉየ ብጣዕሚ ኣትየ። ወዲ ሓላል መሬት፣ ሰናይት ማእኸለ፣ ሞኽሲ ሄኖክ ማለት እዩ። ሄኖክ ገብረ መድህን ወይ ሄኖክ ገብረ ብርሃን፣ ኣማን ረይ ትርፋይ፣ ሄኖክ ደሓን፣ ሸዊት ደሓን ኢኺ። ዓደይ ዓለመይ እውን ደሓን እዩ። መርሓባ፣ መርሓባ ዓደይ ዓለመይ። ኣለዉ እቶም ሓሳዳት ደይመፁ ግን ደሓን እዩ። ዝያዳ ወዲ ተኽለ፣ ተኽለ፣ ሰላም፣ ሰላም ብምልእኹም እቶም ሕጂ ትኣትዉ ዘለኹም ካብ ኤስ ጋዕዜት፣ ገነት ተኽሊት፣ ኣድሚን ናይ መደብና፣ መለስ ወልደ ሚካኤል፣ ብርኽቲ ፍስሃየ፣ ግርማይ ያዕቆብ፣ ኬንኬን፣ ራህዊ ሻዕብያዊት፣ ራህዊ ሻዕብያዊት ከማን ሕጂ ኣይተጻደኽን ዘለኻ ሓሳድ ዲኺ ደሓን ኢኺ። ጸጋይ ሃይለ ደሊና ምስቶም ሓሳዳት ከይኮነት ኣይትተርፍን እያ። በረኸት ሓሳድ፣ ኣማኑኤል ዘርአ ደሓኒ፣ ፍረወይኒ ደበሳይ፣ ረዓዶም ምስኦም ቀዳማይ መሪሖም። ራህዋ ክብሮም ደሓን፣ ደሓን ትመስል መቸም ትገጻ ደሓን ትመስል። ጀርዱ ሰሉስ እሱ ደሓን ይመስል ትገጹ ምስቶም ሓሳዳት ድገለ ኣይኮነን። ማይ ዘርኣይ፣ ማጀ ዘርኣይ ማለት እዩ። ደሓን እሱ እውን ምስግና ኣንዶኒት ኣዲ ዓለመይ፣ ፍረወይኒ ደበሳይ፣ ግርማይ ያዕቆብ፣ መርሃዊ ሕደጎ፣ እዚ ደሓኒ ጋሻና እንዲ፣ እዚ ደሓኒ ካብቶም ሓሳዳት ኣይኮነን። ኤሳው ተስፋ፣ ኣቤል ክብሮም፣ ማጀ ርግኣት ሃብተ፣ ደስነት በርሀ፣ ጽገወይኒ፣ ክንደይ ግዜ ጽገወይኒ ሓሳድ ቅልቅል ቅልቅል ኣይተብዝሒ፣ ቢንያም ደሚ፣ ርግኣት ሃብተ ደሓን ገና እያ ክደሎ። ከይልኩም እኹ ጥንቅቕ በሊ፣ በዓል ኣርዓዶም ኣይትኺዲ። ኣቤል ክብሮም፣ እዚ ስልክ ዕድ ማሕበር ለማኖ ትግራይ እዩ። ማሕበር ለማኖ ትግራይ፣ እዚኣ፣ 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 ጠጠው በል። ካብዚኣ ከይትሓልፍ፣ ካብዚኣ ከይትሓልፍ፣ ኣብዚኣ ደውል፣ ደውል። ኣቦ ዓሊ፣ ኣቦ ዓሊ ደሓን ገና ኣይተረጋገጽካን ኣለኻ። በዓል ባህጉ፣ በዓል ባህጉ፣ ሚኪ ካሕሳይ፣ ተስፋ ጋብር፣ ብግምጣል እያ እዚኣ፣ ምስቶም ሓሳዳት ከጸግዓካ እያ በል። ተስፋ ጋብር ምስቶም ሓሳዳት ሰዓዳ ቀንዲ ጉልሒንጣ ማለት እዩ። መርሓባኹም። ለቲና ኤምቢ ደሓን ካብቶም ናይ ደጀን ቦታ እዮም እዚኦም። ዮርዳኖስ ኣስገዶም ናይ ደጀን እዚኦም እውን ኣለዉ። እቶም ሽልክፍ ዝኾኑ ባዕለይ ይፈልጦም እየ። ሕራይ ሃይ በሉኒ፣ ሃይ ክትብሉኒ እየ ዝጽበ ዘለኹ። እታ ግዜ መታን ክንቁጥበላ። Was ist eigentlich die Mehrzahl von Internet? ዋ፣ ዋ፣ ዋ። Internet. ዋ፣ ዋ። Kannst du mir gut vorstellen. ዋ፣ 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 ዋ። ሕራይ። ፊልሞን ተኽላይ። It's 9 o'clock. መብራህቶም ሃይለ፣ ሸማይነሽ ገብረ ህይወት፣ ፍረዝጊ ዘርኣይ፣ ኣዝብላ እታ ወዲ፣ ጎፈፍ ጎፈፍ ኣይተብሎ፣ ዶረና ኣይተውሕዱታ። ኣዝብል። ርገጻታ። ኣዝብልዎ እታ ኩላኹም ኣታ፣ እታ ኾንኩም ኣታ። ላሽ ቁርጠት በልዋ። ፊልሞን ተኽላይ ሓድሽ። ኣርክብዎ፣ ገፈፍ ገፈፍ ኣይተልዋ። ስዒድ ስሌማን፣ ኣረይ ዘርጋብር። ሰናይት ኣማኑኤል። ኣዝብል። ኣበይ ኣሎ እዞም ዓጋመ? ገሊኹም ጨና ክትፈልጥዎም መስለኒ። ኣብሽር። ወዲ ኣማን ሓሳድ፣ እንታይ ኣርእስቲ ደሊኻ ደኣ ኣንብቦ? ዚዛ ብልወታ እታ እንታይ ኢላ እታ ኣስሕልሕል ኢልኩም ኣታ፣ እ? እ? ሓደ ንዓይ ትኽእለኒ ተሳኢንታ? ኣይበሉኒ፣ ግዜ ከይድ ኣሎ፣ ተዘይኮነ ኣብኣ ከላ ዕፅውፅው ኣቢላ ከይደ ትሕሽኩም። ቻርጅ ይገበርኩን ዘለኹ ኣነ። ደብሽ ቆሪራ ኣላ ኩላ። ኣለዮ ኣብ ዝፋኑ። ሪሻን ደበሳይ፣ ወዲ ሚሌ ደበሳይ፣ ስዮ። ከም ሕጂ ትኣትዉ ዘለኹም ብምሉእኹም ሰላም። ሕራይ ሃይ ዝበልኩም ኣለኹም መስለኒ። ናብቲ መደብና ክንኣቱ፣ ምኽንያቱ እቲ ግዜ ክንቁጥብ፣ ሮማይ ደንጉየ ስለ ዝኣተኹ፣ ሬታ ግበሩልና። ኦኬ። እዚኣ ኣስማዓና። ሰላም ሄኖክ። ኦኬ፣ ኦኬ። ሰላም ሄኖክ፣ እንቋዕ ደሓን መጻኻና። መርሓባ፣ እንቋዕ ደሓን መጻኻ፣ እንቋዕ ደሓን ጸናሕካ ወልደ ሚካኤል። ሕራይ፣ ምናልባት ኣብ ናይ ትማሊ ዘይበርሃልኩም ነገር ዘሎ እውን ክትሓቱኒ ትኽእሉ ኢኹም። ኦኬ፣ ሃይለ እውን ካልእ ኣርእስቲ። ኦኬ፣ ኦኬ። ራይ፣ ኦኬ፣ ሚኪ እውን እዚኣ ኣስማዓና እዩ ዝብል ዘሎ። እዚኣ ናይ ራዕደም፣ እዚኣ ኸዓ ናይ መስሓቕ እያ። ኦኬ። ላውዚ እንሆ ጉድ። ኦኬ። ዝኾነ ሃይ ዝበልኩም የለኹምን መስለኒ እንተዘይተጋጊ። ኣነ ኸዓ ቻርጅ እንተዘይገይረ ኸዓ እቲ ዝገርመኩም ንዓኹም ግድፍድፍ ኣቢለኩም ኣብዛ መደቀሲ የዕኹልል። ዋ፣ ኣበይ ደኣ ኣለኹም? እንታይ ደብሽ? ዋላ ገለባ በለና እንታይ ደኣ? ገለ የለን፣ ገለ መለ። ዋ፣ እንታ ሽሽ ጥራሕ ደሊኹም ኣንታ፣ እንታ እንታይ ወሪድኩም ኣንታ? ገና እኮ ይደሊ እቲ ቀዳም። ኣንታ እንታይ ወሪድኩም? እዛ ኣርእስቲ በርሃትልኩም እንድያ። ዘይገበርካዮ ዘመጉሰካን ጥራሕ ማንካ ዘኾልሰካን እንተ ኢልናስ እንታይ ማለት እዩ? ከመይ እያ እዚኣ ኣብያትኩም? እስኪ ንገሩኒ። በዓል ወዲ ኣማ ናብ ተፈትፈተን ጌራ ጥራሕ ክትበልዑ ኣኺልኩም ዕድሜኹም ምሉእ። መርሓባ፣ መርሓባ ጸጋይ ሓድጉ፣ ኣዝየ የመስግነካ መሰጅካ። ኣረይ ዘርጋብር እቲ ዝሰደድካዮ እቲ ናይ ትማሊ ዝተዘራረብናሉ መልእኽትኻ ብወግዒ በጺሑኒ ኣሎ። ኣዝየ የመስግነካ። ክብርን ሞጎስን ንሰማእታትና ይኹን ከኣ በዚ ኣጋጣሚ ይብለካ። ካብቲ ናይ ትማሊ ቀዳማይ ዝጀመረ ብጻይናይ ማለት እዩ። ክሳብ ብሓባር ንገልጸኩም ማለት እዩ። ሕራይ። እሞ እዚኣ ደኣ እንታይ እንድሕር ኣብያትኩም ሲ ባዕለይ ጥርቆስ ክብል፣ መቸም ጥርቆሽ እንድሕር ኢለ ከኣ ድሓር ምስ ጸደፍኩ ከኣ ኩላኹም ክትድውሉ ኢኹም። ክትድውሉ? ኣነ ግን ኣይቅበለኩምን እየ ዳሕራይ። ንፋለጥ ኢና ምሽ? ከምዛ ናይ ወያነ ዳሕራይ ጭጭጭ ከይትብሉ። ኦኬ። ከምዚ ወያነ ዝገብርዎ ማለት ሕጂ ዘይሰርሕዎ ሰሪሕና ብሉ። ደይ ኣምጽዎ ምዕባለ ማዕቢልና ብሉ። ደሓር ተሪእኻ ግን የለን። ሕጂ ዳርጋ ከምኣ ተመሳሳሊት እያ። ዘይገበርካዮ ዝምጉሰካ ሰብ ሄኖክ ጅግና፣ ሄኖክ በርቂ ዶ፣ ሄኖክ ሓያል፣ ሄኖክ ገለ ዶ ገለ ይብለካ። መጎሳ እዩ፣ ደይገበርክዎ እዩ ግን ኣነ ጅግና ኣይኮንኩን። ንዓይ ደውለለይ። ኦይ፣ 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 ሰይተር ዓደም ገለ ትብል ኣላ። ሰይተር ዓደም ገለ ትብል ኣላ። ኣንዳ ዓዶም። ኣርዓዶም፣ ኣርዓዶም፣ ኣርዓዶም ሓሳድ። ሕራይ፣ ምድዋል ደኣ ስርሐይ። ምድዋል ደኣ ስርሐይ። ሰላም፣ መርሓባ፣ ከመይ ኣምሲኺ ዶክተር ደሊና? ሰላም፣ ሰላም፣ ሰላም ኩልኹም ብሓበራ ዘለዉ ኣሕዋት ኩሎም። መርሓባ፣ ሰላምታ ከጥዓም። ኦኬ፣ እቲኣ ኣርእስቲ ጥርሓ ማንካ ዶ እንታይ ዘይገበርካያ ዝምጉሰካን ጥራሕ ኣማንካ ዘኾለሰካን። እወ፣ ዘይገበርካዮ ዝምጉሰካን ከምዚ ሕጂ፣ ሶሪ ግን ኣይትሓዘለይ ሄኖክ፣ ከምዚ ሕጂ ጀጋኑ ደይኮንኩም ጀጋኑ ጀጋኑ ዝብልኹም ዘለዉ ንዓኻትኩም ከምኣ ማለት እያ። ኦኬ። ስለዚ እታ ጥራሕ ኣማንካ ከ ከመይ እያ? እወ፣ ደይኮንኩም ከለኹም እዚ ኣብዚ ዘለዉ፣ እቶም ጀጋኑ ሲ፣ ጀጋኑ ኣብ ዓዲ ብናተይ ኣተሓሳስባ ጀጋኑ ዝበሃል ኣብ ዓዲ ዘሎ እዩ እቲ ጅግና፣ ሃገር ደውሕስ ዘሎ እዩ ጅግና። ኣብዚ ዘለዉ እውን ጀጋኑ ኣለዉ። ግድነት እቲ ጅግንነት ኣብ እቲ ዓውዲ ውግእ ኮይንካ ተዋጊእካ ጥራሕ ኣይኮንካን ጅግና ትበሃል። ኣብዚ እውን ሃገርካ እንድሕር ኣውሒስካ እውን ጅግና እንዲኻ ትበሃል። ግን ኣነ ብሲምፓቲክ ብክስታይ ኢለ ግን ነቲኦም፣ እቲኦም ኣብቲ ሶሻል ሚድያ ዘለኹም ኩልኹም ጅግና ጅግና ድብልኹም ዘለዉ ግን እዚ ንዓኹም ኣይኮነን፣ ሶሪ። ሄይ፣ ሕራይ ኣዝየ የመስግነኪ ዶክተር ደሊና፣ ቀኒለይ። You welcome። ሕራይ፣ ካልእ ኸ? ኣታ እንተ ኮይና፣ ኣታ ጅግና ክንዲ ትብለና ሲ፣ ዋዕ። ዋያ ጅግና ደይበለትና ከይዳ እታ እዛ ዶክተር ደሊና እንታይ ወሪድዋ እታ? እዚ ኩሉ ድፋዕ እንዳሓደርኩም ብሬን ክትኩስ ድዩ ኣይብለኒ። እዚኣ ኣስተጋጊ ኣላ ሰይተርዓዶ። እንታ እስኪ ካልእ ኸ ገለ? እንታ ካልእ ኸ ገለ እንታይ ትብሉኒ? እስኪ ገለ እንታይ ትብሉኒ? ኣንታ ገለ ድምጉስ ሰብ እንተሎ፣ እንታ ብፀርፊ ቀዳማይ። እንታይ ዝመሰለ ሓጢኣት እዩ። ኣንታ ዋዕ፣ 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 ዋዕ። ኣንታ ኣይተረድኣን መስለን፣ ትግርኛ ኮይኑ ይመስለን ዶክተር ደሊናስ። ካን፣ ካን። ክላ ክዓፅዎ እዩ ጅግና እንድሕር ዘይበሃል ኮይነስ። እንታይ ኢልካ ዘረባ እዩ እታ? እዚ ኩሉ ጅግና ከለኹ? ዋዕ። ኣቱም ሰብ ጅግና እየ እንተኮይንኩም ይሁን ጅግና ኣይኮነን ትብለን ትብልኩም ትርእዩ። እስኪ ትዘርእየለይ መን ኣሎ? መን ኣሎ ትዘርእየለይ? እቶም ደውለለይ ትብሉ ኣብ ፕራይቬት ክትድውሉለይ ኣለኩም። ኣብ ፕራይቬት ሃይ ክትብሉኒ ኣለኩም። ምኽንያቱ ደልየ ኣይረኽበኩም እየ ንኩላኹም። ኣብርሃም ተስፋጽዮን ኣብቲ ፕራይቬት ሃይ በልለይ፣ ሃይ በልኒ። ኩላኹም፣ ምኽንያቱ ደልየ ክረኽበኩም ኣይክእልን እየ። እስኪ፣ እስኪ፣ እስኪ ዕድል ክበኩም። ዋ። ጅሚራ ቁፅሪ 1 ሰብኣ ከላ ፀርፊ። እንታይ ዘረባ እዩ እታ እዚኣ? እታ ትግርኛ ኣይተረድኣ ምስላ። እንታ መን ኣሎ ደማሓይሽ ኣላ። ክሰርሕ ተኮይነ ሲ ጅግና ክበሃል ኣለኒ። ዋ። እንታይ ወሪድኩም? እሞኸ? እስኪ ሓንቲ ሙዚቃ ክበኩም እሞ ገለ ክልተ ሰለስተ። ምስ ጀመርኩ እኳ ክትጅምሩ ኢኹም ንፋለጥ ኢና። ኣነ ከዓ ከይጀመርኩም እየ ደልየ ዘለኹ። ድሕር ጀሚረ ከዓ ምሃብ ደይፈቱ እንደ ኮይነ ፀገም ተረኺቡ። ሕጂ ድሓን እስኪ ሓንቲ ደርፊ ንዓይ ከዓ ቻርጅ ትኾነኒ ምእንቲ ርእሱ። ኦኬ። ኦኬ። ሓንሳ ንግዚኡ፣ ንግዚኡ ሲ። ኣየሌኪ፣ ኣየሌኪ፣ ተበለሌት ለልብለኒ ረከብኮ ለደሌኪ፣ ሌኮምሰዮ ክነብር ተቃብለብል ግዜኪ። ዋዕ። ኣታ እንታይ ደኣ ተኾይና? ኣታ እንታይ ወሪድኪ? ላኪን ዶር ሰኔኮ በልዓዛብ ወትራን ዳኹም ልወል እንታይኬ ከም ዘልግሱ ያብታን ክብሪ ማትፈተላ ዓመት መስላ ወገትራን ኣክብሊኒ ክቡር ደግነት ሓበር። ተንሳዮ ፍጅርካ በሊኒ ሀሌኮ ቢልካ። ጠባሌኒ ሻማቲ ኣምሰሌኒ ክምበሌድር ምሰለዩ ሊሳራ ሌኮት ማሰር ነብር ምናላሌ ታጣቄ ኣታያስኮ ሓምድር ምናላሌ ታጣቄ ኣታያስኮ ሓምድር እኪታሊ ኮሰኔ ምንረኪ ፕሪሜምር የምክን ገፊ ከስማርኬ ከምስላዴ። ማን ኢኻ እታ ትድውል ዘለኻ? ኣብዚ ኸኣ ኣይመፀኒ። እንታይ ኮይኑ እንታይ እዚ ኣብ ኦኬ። ሰላም ኣብርሃም፣ ኣብርሃም ተስፋጽዮን። ኣብርሃም ተስፋጽዮን መስመርካ ሕማቕ ኣሎ። ኣብርሃም ተስፋጽዮን። ኣብርሃም ተስፋጽዮን። ሃሎ ኣብርሃም፣ ከመይ ምሲኻ? ኣብርሃም፣ ከመይ ምሲኻ? መርሓባ፣ መርሓባ፣ መርሓባ ኣብርሃም፣ ከመይ ምሲኻ? ጽቡቕ፣ ጽቡቕ። ኣነ እኳ ኩሉ ግዜ ናይ ምክትታል እምበር ከም ብሪቶ እኳ ይብነ። ኦኬ። ግን ሕጂ ሓደ ነገር ኣሎ። እዚ ሕጂ ውፂኻ ዘለኻ ርእሲ ብጣዕሚ ጽቡቕ እዩ። እንድሕር ዘስተውዓለላ ሰብ እንድሕር ኣሊኻ፣ ኣርእስቲ ብጣዕሚ፣ ብጣዕሚ እያ ጽቡቕ። Thank you. ሓንቲ ርእይቶ ተዋሂባ ነይራ። ኣብ ሕጂ እኳ ድሓን ጌና ሕጂ ኣብቲ ዘሎ ሰብ ግን እዛ ሓፍትና መን እያ ደዊላትልካ ነይራ? ዶክተር መን ኢኻ ዝበልካያ? ዶክተር። ተጋግያ ኮይና ትስምዓኒ። ኩሉ ሰብ ጅግና እዩ። ጅግና ህዝቢ ኤርትራ ዋላ እቲ እንስሳ ሒዞ ጅግና እዩ። ንስኻ ኣነ ንሳ ካልእ ጅግና ኣይኮንኩም እንተመውኡ ዘለዎ እዮም ክትብል ከላ ቁሩብ ንእሽተይ ተጋግያ። እቶም ኣብኡ ዘለዉ ኣብኡ ኣለዉ፣ ኣብዚ ዘለና ኣብ ኣለና። ኩላህና ከዓ ንምንታይ ኢና ንሰርሕ? እዛ ሃገር ኢና ንሰርሕ። እስኻ ጅግና፣ ንሳ ጅግና እያ፣ ኣነ ጅግና እየ፣ ጎረቤትና ጸብ ዝብሉ ብምሉእ ጅግና። ሃገሩ ክሳብ ዘይረስዐ እዋን ክሳብ በዞም ኣለዉ ዝንጀራ ጎረቤት ቁሩብ ዝተዓሻሸዉ ክሳብ ምስኦም ዘይከና ኩላህና ጀጋኑ ኢና ኣለና። ጎንኻ ኸ ጅግና ኢኻ። ሕጂ ጽባሕ ጅግና ኢኻ፣ ጅግና ኢኻ ነርካ። ሕጂ እውን ኣስማዓያ ናታ ሰበይቲ። ኦኬ። ተጋጊ ከለኻ በላ፣ ጥሩ ትበልካ። ኦኬ። ሄኖክ ጅግና ኢኻ፣ ኩልኩም ጀጋኑ ኢኹም ህዝቢ ኤርትራ። Thank you. ኩላህና ፋ ተዘይበልኩ ኩላህና። ኣራይ፣ ነመስግነካ። Thank you ኣብርሃም ተስፋጽዮን። Thank you. ቅጽሎ። እቲ ኩሉ ግዜ ጎስጓስ ትገብሮ ንስኻ ሓበን እዩ። ኩሉ ንህዝቢ ኤርትራ ሓበን እዩ። ኣይንፈላለን ከዓ ኣይንፈላለን። Thank you, thank you. ዒም ዝበለካ ሓጎም ማለት እዩ። Thank you. ኩሉ ተኣትዋ ወልፍሉ ኢልካ ኣይኮነን። ጅግና ስለ ዝኾንካ ስለ ሃገር ደው ኢልካ። ንስኻ ክትፈልጥ ኣለዋ። ከምኡ ደው ትበል ክንድግፋ ኢና። ነዚ ቀጽሎ ዝሓጎም። Thank you፣ ኣመስግነካ። Thank you ኣብርሃም። ሕራይ፣ ካልኦት ከይጀመርኩ ከለኹ ካልኦት ኣለኹም ገለ ይፍለጥኒ። ግርም፣ ክልተ ኣንጻር ጽቡቕ እዩ። ሕጂ ዶክተር ደሊና ርኢኻ ንዓይ ጅግና ኣይኮንካን ኢላትኒ። ኣብርሃም ጅግና ኢኻ ኢሉኒ። ኦኬ፣ ጽቡቕ። ሕራይ፣ ቁሩብ ዕድል ክበኩም ንገሊኹም ከ። ኣሰር ጀጋኑ ከዓ መፂኡ ኣሎ። እስከ ኣሰር ጀጋኑ ከደውል፣ መስመርካ እንዲያ ከላ። ኦኬ። ሕራይ። እስኪ ሓሳብኩም ሃቡ፣ ቅልጥፍ ቅልጥፍ ኢልኩም። ኣታ ኣለኹም ዶ? እታ ርእሲ ኣካታዒት እያ፣ ኣጆኹም። ሕራይ። ኦኬ። ኦኬ። ብርኽቲ፣ ብርኽቲ ፍስሃየ ማሕሪ፣ ብርኽቲ ፍስሃየ መሓሪ። ብርኽቲ ፍስሃየ መሓሪ ኸ እንታይ ኮንኩ ትብሊ ክደሊ ክደሊ። እስኪ በሊ፣ ብፀይቲ ብርኽቲ ከመይ ምሽኺ? እግዚኣብሔር ይመስገን። ኣይተሳቐና ኣለጌና። እስከ በሊ ክንሰምዕ እንዲና ደሊና፣ እንታይ ፈሊጥና ኢልካና፣ እንታይ ፈሊጥና ኢልክና? ሓሪቕካ ዲኻ ኣጆኻ። ሓደ ማዕረ ክልተ፣ ዋ፣ ሓደ ብሓደ እየ ዘለኹ። በቲ ሓደ ርኢኺ ተናኢደ፣ በቲ ሓደ ከዓ ርኢኺ። ንግሆ ምሸት ምድረ ንመጀመርያ ኮይና ቁሩብ ኣቑሪራትኒ። እስከ በሊ። ደሓን በል፣ ብመጀመርያ ከመይ ኣምሲኹም ኩላትኩም ደቂ ሓደ ልቢ? እግዚኣብሔር ይመስገን፣ ኩሉ ሰላም። ክንፍትን። መርሓባ። ክንፍትን እኳ እምበር ክንደየናይ ተዛሪብና ንኽእሎ ዲና ግን፣ ሕራይ። ኣነ ከም ኮይኑ ዝስምዓንስ ደልስ ካብ እንታይ ዝበሃል ኣይኮነትን። ሕጂ ከም ንብሎ ማለት እዩ። ሕጂ ንሕናስ ኣብ ማሙቕ፣ ኣብ ጥዑም ቦታ ኣለና። ነቶም ኣብቲ ሃገር ዘለዉ፣ ኣብ ፀሓይን ኣብ ቁርን ዘለዉ፣ እሳቶም እዮም ጀጋኑ ዝበሃሉ፣ እሳቶም እዮም ሃገሮም ዝከላኸሉ ዘለዉ። ኣውራ ንሳቶም እዮም። ከምኡ ማለት ኣነ ከም ኮይኑ ዝተሰምዓኒ ማለት እዩ። ግን ብእንታይ ዝበሃሉ ድማ ንሕና ከዓ በዚ ኮይንና ከዓ ኩሉ ዓዓቕሙ ድማ ኣብቲ ፅንዓት ሃገሩ ፀኒዑ ዝነብር ሰብ ንሃገሩ ዝከላኸል ኩሉ በብናቱ ጅግና እዩ ማለት እዩ። ማለት ጅግና፣ እቶም ጀጋኑ ጀጋኑ እንዲዮም፣ እቶም ከምቲ ናቶም ኣብቲ እሳቶም ዘለውዎ እኮ ክንደየናይ ግን ብዓቕሙ ማለት እዩ። ኣብቲ ፅንዓት ሃገሩ ዘሎ ድማ ጅግና እዩ። እስኻ እውን ንፉዕ፣ ዋላ ጅግና እኳ ተዘይበልና ንፉዕ። ናትክ ተሓይሽ፣ ናትክ ተሓይሽ። ካብኣስ ኣይተረኽበትን፣ ንፉዕ ከማን ኣይተረኽበትን። ደሓን ኣመስግነኪ። ኣትቢዕኻ ተትብዕ ርኢኻ፣ ከምዚ ጌርካ እስኻ ተዘይትሕስበና፣ ከምዚ ጌርካ እስኻ ተዘይትእክበና ማለት ምሽ ብድዓቕምኻስ ትገብር ኣለኻ። ንሕና ከዓ ብድዓቕምና ንገብር ኣለና ማለት እዩ። Thank you, thank you. ንኸምኡ እያ ትኸውን እቲ ናታ ቁርብ። ደሓን ከሪኣ እንዴ፣ ከኣቱ እንዴ፣ ክምለስ እንዴ፣ ደው በሊ ጥራሕ በሊ፣ ኣይትኸይድ። ኦኬ። ደሓን እሱስ ተደሊኻ ከዓ ክትዝርዝርልካ ዋዛ ኣይኮነትን። እንታይ ኢሉ ካልኣይ ግዜ ብዓድና ኣነ ከሰናፍ ድየ? የቐንየልና። የቐንየልና፣ ኣዝየ ኣመስግነኪ ብርኽቲ ፍስሃየ። Thank you. ኦኬ፣ ኦኬ። Thank you. ኦኬ። ንኺድ፣ ንኺድ። ንኺድ፣ ንኺድ። ንኺድ፣ ንኺድ። ወዲ ኣማን ሓሳድ፣ ከመይ ኣምሲኻ? መርሓባ ወዲ ኣማን፣ ከመይ ኣምሲኻ? ሰሚዕኻና ዳ ከይትኸውን እምበር። ሰላም፣ ሰላም፣ ከመይ? መርሓባ፣ መርሓባ፣ ከመይ ኣምሲኻ? እስኪ ሰላም በለልና ንኩሎም ደቂ ሓንቲ ልቢ። እንታይ ድያ ዕግርግር ትብለኒ እዛ ዓዲ ምሸት? ኣበይ እሞ እንታይ ቀይራ ሓደ መዓልቲ ሓደ ዓርከይ እንዲ ኣርእስቲ ከቢዳተስ ቀይር ክንፍትነላ ኣርእስቲ ተደሊኻ ኢልኒ። እስከ በል ኪድ፣ ጥዑም ኣዛርብካ እንታይ ይበሃል ኮይኑ? እወ፣ ጥዑም ዛቢ ክመልኮት ኢሉ ጥዑም ሲመልኮን እኒ ደሓኒ። ኣበይ ክመልኮካ ደኣ? ፈልጠኩም እንዴ እቶም ከምኡ ትኾኑ? እቲ ዘይገበርካዮ ዝምጉሱኻ፣ ማንካ ጥራሕ ዝኸልሱኻ። ከምስለን። እወ፣ እወ። እዚኦም ክልቲኦም ጎዳእቲ እዮም። ሕፅር ብለ ክትምልሳ ኮንካ፣ ከይገበርካዮ ትንኣስ ትብላ ኮንካ፣ ንስኻ ሞይትካ ኣለኻ ማለት፣ ቀተልቲ እዮም እዚኦም። ብሓፂር ማለት እዩ። ኣብቲ ማንካ ጥራሕ ክኸልሰካ ከሎ፣ ጎዲእካ ከሎ፣ ኣብቲ ንቡዕ ኢሉ ከፍ ኣቢሉ ብዘይገበርካዮ ከምዚ እዩ፣ ከምዚ ኢሉ ዝንእደካ እውን፣ ሃዚ ኣሚትካ ኣሎ ማለት እዩ። ሰንኪልካ ኣለካ፣ ንስኻ ፅቡቅ ኣለኹ ኢልካ፣ ክትከይድ ትኽእል ኢኻ። ኣብቲ ሓፈሻዊ ክትከይድ ክሰፍሕ ይኽእል እዩ። ከምዚ ክብልዎ ዝፀንሑ፣ ካብ ነብሰይ ክጅምር እየ፣ ዋላ ዶክተር ደኒና ክዛረብ ፀኒሓ ማለት እዩ። ሕጂ ኣብቲ ኣዘራርባ ዋላ ንሳ ዘለቶ ግበር፣ ኣብዚ መፂኡ ሰብ ይግበሮ እሞ፣ እንተ ደኣ ክሰፍሕ ኮይኑ ይግበሮ እሞ፣ ኣበይ ኮይኑ እዩ ዝገብር ዘሎ? እቲ ጅግና ዝበሃል እኮ፣ ዋ፣ እንታይ እሞ፣ ትዝታይ እኳ እንታይ እሞ እሹ ኮሻሪት እምበሪ። ኣጆኻ ደሓን ኣይትፍራሕ እንዶ። እዋ፣ እንታይ ኮንካ ኢኻ ትፈርሕ ወዲ ኣማን? ዳሕዳሓየ እንተ ልብኻ ደሎ። እንታይ ኢኻ ትፈርሕ? እቲ ጅግና ዝበሃል ጅግና ማለት ሕማቕ ኣይኮነን እኮ። ኣብዚ ኮንካ ሃገር ኢልካ፣ ዝኾነ ስታይካ ጌርካ፣ እዚ እሰይ ሕማቕ ኣይኮነን እኮ። ሓፈሻዊ ግን እቲ መዳርግቲ ኣልቦ የብሉን። ጅግና ናይ መወዳእታ ጅግና፣ ጅግና ነይሩ፣ ጅግና ኣሎ፣ ክሳብ ዕለተ ሞቱ ጅግና፣ እዚ እቲ ጅግና ማለት እዩ። ካብኡ ኢና ፈንጢስና መፂና ኣብዚ ኣብ መንበር ኮፍ ኢልና፣ ኣብ ሳሎን ደቂስና፣ ክልተ ወረቐት ሰለስተ ወረቐት ገንዘብ እንዳበልና ንነፍስና ከይንጠፍእ ኢና እምበር ከኣ ነፍስና ንኽሕሸና ክብል እምበር ንሃገር ንኽሕሻ እንተ ኮይና እቲ ጅግና ዝበሃል ብሕፅር ዝበለ ኣብኡ እዩ እቲ ጅግና። እዚ እውን ሕማቕ ሰሪሑ ማለት ኣይኮነን። እንታይ ደኣ የለን። ፍርቂ ናቱ እውን ኣብዚ ኣነ ብናተይ ማለት እዩ፣ ኣይሰርዖ እዩ። እቲ ጅግና ዝበሃል ጅግና ነይሩ ኣሎ። ስጋዕ ሕጂ ክጥዕመኒ ይበለን፣ ምስ ሓፂን እምንን ምስ ፀሓይን ህሮሮማን ምስ ጥሜትን ፅምእን ሃገር ኣምፅዎ ሃገር ከዓ የውሕስ ኣሎ ማለት እዩ። ኦኬ። ሕጂ ኣብዚና ነስናዕሊ በዘየበልንያስ ዝሓሸ ከይትድግፍ ጀጋኑ ክንከውን ጉዕዞ ኣለና። ንኺድ እሞ ንጓዓዝ እሞኒ እቲ ካብቲ ጅግንነቶም ሓደ ፍርቂ ገለ መለ ክንወስድ ተኮይና። ኣነ እኮ ፈልጠኩም እንዴ፣ እቶም መጀመርያ ክትኣትዉ ከለኹም እቶም ሓሳዳት ፈልጠኩም። ሕራይ ወዲ ኣማነ የመስግነካ፣ ኣዝየ የመስግነካ። ግን ቆርቆሮ ሕማቕ ስማዓኒ ኣሎ፣ ግን እቐኒየለይ። እቐኒየለይ። ኦኬ፣ ኦኬ፣ ኣነ እቐኒየለይ። ስለ ዝዕድል ዝሃብካኒ እቐኒየለይ። Thank you, thank you ወዲ ኣማነ፣ thank you። ኦኬ፣ thank you። ኦኬ። ሕራይ መቸም ፃይ ዕርድኻ እንታይ እዩ ክብል? ፍሉጥ እዩ ዝጅግና ክብል፣ ሕጂ ንርእሲ ክነኣድ ክብል። ፍሉጥ። ስምዕዎ ጥራሕ ንዕርዲ። መርሓባ፣ ብዛይ ዕርዲኖ ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ሰላም ድዩ? ሰላም እዩ፣ ሰላም። ከመይ ከ? የላ፣ ቤላ፣ ቤላ። ክብሪ ንኣምላኽ ይኹን። ሕራይ። ደቂ ሓደ ልቢ ከመይ ኣለዉ? ደሓን እዮም፣ ደሓን እዮም፣ ደሓን እዮም። ትሪኦም ኣለኻ፣ ፍሽኽ ፍሽኽ ብሎም ምሸት እዛ ሕልታት ኣሪኦም ነይሮም፣ ሕጂ ጀሚሮም ኣለዉ። እስከ በል። ንኹሎም እስከ መኒ ይሃበለይ። ኣንታ 100 ደኣ ውሒድና ክብሉ እዮም፣ ደይ 60 እዮም እምበር። ሕራይ በስኪ 150 ሂብኩም ኣሎ፣ እቶም ስድራ፣ እቶም ስድራና። ሕራይ ቀጽል። 50 ብላዕሊ ተዘይጌርካሎም ኣይጸግቡን እዮም። ድሕር ኢለ እንዲ ኣትየ፣ ብዝኾነ፣ እታ ኣርእስቲ ድግም ተተብለለይ ጽቡቕ ነይሩ። ኣርእስቲ ደኣ ቀይረልና ከይትብል እምበር፣ ኣርእስቲ ትምበልና፣ ዘይገበርካዮ ዘመጉሰካን ጥራሕ ማንካ ዝኾለሰካን እያ ትብል። ዘይገበርካዮ ዘመጉሰካ? ዘመጉሰካን ጥራሕ ማንካ ዝኾለሰካን። ጥራሓ ማለት፣ ጥራሓ ዘይብላ ባዶ ማለት። ባዶ ማንካ ኣብኡ ከላ መዓር የብላ፣ ዋላ ጠስሚ የብላ፣ ዋላ ዘይቲ የብላ፣ ዋላ ቅጫ የብላ። ኦኬ። ዘይገበርካዮ ዘመጉሰካን ጥራሕ ማንካ ዘኾለሰካን ሲ እንታይ ማለት እዩ ማለት ድዩ? ዋላ ሕጂ፣ ፈትፊተ ኣብ ርእስኻ ድየ ተቆንዲኻ ኮለል ትብል ዘለኻ? እወ ደሓን ከምኡ ኩነልካ። እንታይ ማለት እዩ ሕራይ? ኖ፣ ኖ፣ ደሓን እወ፣ ምፍታሕ ድበሃል ኣሎ ግድል። ሕራይ ግን እንታይ ማለት እዩ ሕራይ? ደሓን ኩሉ ሓደ እዩ። ኩሉ ሓደ እዩ። ምክንያቱ፣ ዘይገበርካዮ ዘመጉሰካ ሰብ ጥራሕ ማንካ ዘኾለሰካን ክልቲኡ ሓደ እዩ። ሕራይ። ምክንያቱ፣ ሓደ ክትምጎስ እንተ ደኣ ኮይንካ፣ ከመጉሰካ ዝኽእል ተግባርካ ጥራሕ እዩ ዘመጉሰካ። ሕጂ ክትገብር ከለኻ ኸ እንታይ ኢኻ ትገብር ዘለኻ? በቲ ኣወንታዊ ዝኾነ ስራሕ እተበርክቶ ብኡ ከመጉሰካ ኣለዎ። ከመጉሰካ ከሎ ግን፣ ጅግና ትብል ቃል ትሰምዕ ጸኒሓ ማለት እዩ። እታ ቃል ብቓላ እታ ጅግና ንመን እያ ትምልከት? ምናልባት ከምዚ ኣሕዋት ክገልጽዎ ዝጸንሑ ማለት እዩ። ዝበሃል ኢሎሞ እንድዮም። ኩሉ ግዜ ሓደ ኣብ መትከሉ ዝጸንዐ፣ ኣብ ጎኒ ሃገሩን ህዝቡን መንግስቱን ተልባዕባዕ ከይበለ ብመትከል ሓቂ ሒዙ ደው ዝበለ፣ እዚ ጅግና ክትብሎ ትኽእል። ግን ንእመት ስድሪ ኣላታ፣ እታ ጅግና ግን ቀንዲ ንመን እያ ትግብኦ እንተ ደኣ ኢልና፣ እቶም ንስለናን ንስለ እዛ ሓላል መሬትን ኢሎም ዝሓለፉ ከም ቀዳምነት ምስኦም ነይሮም፣ ሙሉእ ዕድሚኦም ከርተት ኢሎም፣ ገና ሕጂ እውን ነዛ ሓላል መሬት ደኺምና ከይበሉ፣ ለይቲ ምስ መዓልቲ ኣብ ምውሓሳ ይኹን ኣብ ህንፀታን ልምዓታን ብመትከል ደው ኢሎም ዝሰርሑ ዘለዉ እሳቶም እውን ጀጋኑ እዮም። ኣብዚ ናይ ደገ ክበሃል ጸኒሑ፣ ኩላህና ህዝቢ ኤርትራ ጀጋኑ ኢና። እዚ ካብኡ ናብኡ ንእመት ስድሪ ኣላታ። ምናልባት እዚ ኣብ ደገ ዘሎ ዓጽምን ደምን ጀጋኑ ሰማእታት ረጊጽካ መጺእካ፣ እቲ ጅግንነት ከመይ ጌርካ ኢኻ ኣነ ጅግና እየ ክትብል ትኽእል? ካብቲ ምዑት ዝኾነ ዘስግድ እምበር ዘይሰግድ ውድብና ውድብ ህዝባዊ ግንባር ካብኡ ስለ ዝተፈጠርና፣ ካብኡ ስለ ዝፈለና፣ ካብኡ ስለ ዝበቆልና፣ እቲ ጅግንነት ናቱ ንዓና ይግብኣና ዋላ እኳ እንተኾነ ስራሕ ናይ ጀግና ክንሰርሕ ብሕጂ ንፅበ። ጌና ግን እቲ ናይ ጅግንነት ዝበሃሎ ቃል ብቃሉ ኣይበፃሕናዮን ኣለና። ክንበፅሖ ከዓ ክንፅዕር ክንክእል ኣለና። ዝገበርካዮ ነገር ዘይብልካ፣ ዘበርከትካዮ ነገር ዘይብልካ፣ ዓፅምን ደምን ጀጋኑ ሰማእታት ረጊፅካ መፂእካ ኣብ ደገ ኣነ ጅግና እየ ከምኡ ዝበሃል ከዓ ነገር የለን። ኤርትራዊ ኮይንካ ልክዕ ከምዚ ክቡር ብፃይ ወዲ ኣማን ክብሎ ዝፀንሐ ንዓና ክሕሸና ኣንፈትና ከይንጠፍእ በቲ ዝወፃእናዮ ብኡ ኣቢልና ከይንጠፍእ ስለ ዝተደለ ልክዕ ኤርትራውያን ኢና ኣለና ንብል ኣለና። እዚ ግን ጅግንነት ኣይኮነን ዝቁፀር። እዚ ዕላማ እዩ፣ መትከል እዩ። ግን ጅግና ክበሃል ከሎ ቦታ ኣለዎ። ንመን ይግባእ ከዓ ንፈልጥ ኢና። ንሕና ግን ከም ሃገራውያን፣ ከም መትከላውያን፣ ከም ኤርትራውያን ኣብ ጎኒ ህዝብናን ሃገርናን መንግስትናን ኮይና በበቲ ዓቕምና ዘፍቅዶ ንሰርሕ ነበርክተን ኣለና። ከነበርክት ከለና ከዓ ግቡእናን ሓላፍነትናን ስለ ዝኾነ እንተዘይኮይኑ ምስ ጅግና ዘተኣሳስሮ ነገር ከዓ የለን። ወላ እኮ ንሕና ነበርክት ኣለና ንገብር ኣለና ወላ ዓቕምና ዘፍቅዶ ወላ እኳ እንተበልና ሓላፍነትናን ግዴታናን ምዃኑ ክንፈልጦ ክንክእል ኣለና። ስለ ዘበርከትካ ጅግና እየ ክትብል ግን ቅቡል ኣይኮነን፣ ብቑዕ ኣይኮነን። ጅግና ንዝምልከቶ ጥራሕ እዩ ዝምልከቶ። ጅግና ንመን ከም ዝምልከቶ ከዓ ኩላህና ከዓ ንፈልጥ ኢና። ራይ ስለዚ የመስግነካ። የመስግነካ ሩታይ ሄኖጋ። Thank you። ነቶም ጀጋኑ ንብሎም ንስለና ንስለ ዝሓላል መሬትን ክብሉ ነታ ንዘለኣለም ዘይትምለስ ህይወቶም በጃ ዝሓለፉ ጀጋኑ ሰማእታትና ጌና ነታ ንምህናፃ ንምውሓሳን ለይቲ ምስ መዓልቲ ኣለና ዝብሉ ዘለዉ ዘስግዱ እምበር ዘይሰግዱ መራሕትናን ሓይልታት ምክልኻልና ክብርን ሞገስን ንዓኣቶም ይኹን። ወትሩ ዓወት ንሓፋሽ። Thank you። ዓወት ንሓፋሽ። ሕራይ። ኦኬ፣ ወኩም ዕድል ለምለም ሓድጉ። ለምለም ሓድጉ፣ ጓል ሓድጉ። ለምለም ሓድጉ። መርሓባ ጓል ሓድጉ፣ ከመይ ኣምሲኺ? ወዲ ድማ፣ ኤምዲ። ወዲ፣ ወዲ እዩ። መርሓባ፣ ከመይ ኣምሲኹም ደቂ ሓደ ልቢ? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኺ፣ ብጸይቲ ለምለም? ሕጂ ከዓ ኮለል ከይበልና ነቶም ኣብዚ ሳዕ ዘለዉ ልክዕ እንድዩ። 150 ካብ 100 እንድዩ። ሄሎ? ሄሎ። ኦኬ፣ ሰማዕኪ ኣሎ፣ ቀጽሊ። ንዓና ከዓ ዶክተር ደሊና ከዓኒ ካብ 150 ሃብና በጃኺ። ንሕና ከዓ መሰልና ጸኒዕና ህግደፍ ወይ ሞት እናበልና ንበዓል ዘለና፣ በዞም ኣንጻርና ንጸርፍ ንውዕል ዘለና፣ ንጻርፍ ንውዕል ዘለና፣ መን እዩ ሓቀኛ ዘይኮነ ኤርትራዊ እናበለ ዘጠፋፍእ ዘሎ። ንሕና ከዓ ብወገንና ከዓ በዚ ከዓ መንግስትና ዝተንከፎ ከም ንህብል ኢና ንነኽሶም ዘለና። ንዓና ከዓ ዶክተር ደሊና ከዓኒ ኣይትሓዝለይ እምበር 50 ካብ 100 ሃብና ኢኺ። ሕራይ። Thank you። እወ። Thank you። Thank you። እወ። ንሕና ከዓ ጀጋኑ ኢና፣ መትከልና ስጋዕ ዘለና፣ ስጋዕ ዳውን ዳውን ዘይበልና ሰዓት ንሕና እውን ዓቕምና ጭሩስ ዓቕማ ትሕጎም። ዓቕምና ንሕና ከዓ ጀጋኑ ኢና። ሄኖክ ከዓ ጅግና፣ ጅግና፣ ጅግና ኢለካ ኣለኹ። መራሒ መምህር ብሩኽ ምሸት፣ ዓወት ንሓፋሽ። ዓወት ንሓፋሽ። ታንኪ ለምለመይ፣ ታንኪ። መቸም፣ ደሓን እንኳዕ ከማን ትንእዱኒ ተረኸብኩም እምበር። የማነ ሃብተ ማርያም፣ የማነ ሃብተ ማርያም፣ የማነ ሃብተ ማርያም። ሰላም፣ ከመይ ኣምሲኻ የማነ? ሄሎ፣ ሄሎ፣ ሄሎ የማነ፣ ሄሎ፣ ሄሎ። ደጊመ ሓንቲ ዕድል ክበካየ ክድውለልካየ በርከ ብዙሕ ግዜ ስለ ዝደወልካ። የማነ ሃብተ ማርያም። ሄሎ፣ ሄሎ የማነ። ሄሎ፣ ኣይንሰምዓካን ኣለና፣ መስመርካ ብኣና ይሰርሕን ኣሎ የማነ። ሕራይ ካልእ መን ኣሎ ሃይ ድብል? ሓደ ቁርብተይ ዕድል ክበኩም። መን ኣሎ ሃይ ድብል ካልእ? ካልእ? ራይ ኦረዲ ሓደ ሰዓት እውን ጌርና ስለ ዘለና እቲ ግዜ እውን ከይዱ ስለ ዘሎ እቲ ግዜ ቁሩብ ክንጥቀመሉ ማለት እዩ። ሕራይ እምበኣር እዛ ኣርእስትና ከምዛ ዝረኣኹማ ፅብቕቲ እያ፣ ኣካታዒት እያ፣ ከማን ኣዝያ ኣገዳሲት እያ። ምክንያቱ እንታይ እዩ ኢና ንብል ዘለና? እቲ ርእስቲ ንእሽቶ ይመስል ግን ዓብ እንድዩ። ዘይገበርክዎ ንዓይ ዝምጉሰኒ ጅግና ሄኖክ፣ ጅግና ሄኖክ፣ ጅግና ሄኖክ፣ ጅግና ሄኖክ፣ ጅግና ሄኖክ ይብለኒ። ንዓይ እንታይ ገብረኒ ኣሎ እዚ ሰብ እዚ? ወይ ከዓ እዛ ብኬሪ ማይ ዘይብላ ገይሩ እንድሕር ከስትየኒ ቀሪብለይ ንዓይ ማዕረ እዩ። ኣነ ጅግና ድየ? ኣበይ እዩ ዝረአ ዘሎ እዚ ጉድለታት እዚ ሕጂ? ኣብ ሶሻል ሚድያ። ስፔሻል ሜንት ኣብ ምንታይ እዩ ዘሎ ሕጂ? ደቂ ሰባት ብባህርና እንታይ ኣሎ? ብባህሩ ሓንሳብ እስኪ ሕራይ። ኦኬ። ኦኬ፣ ደውለልና ትብሉ ዘለኹም እስኪ። ኦኬ፣ ኤፍሬም ዓንዶም ተላ እስኪ ኣልዕላ። ኤፍሬም ዓንዶም ተለኻ ኣልዕላ፣ መስመርካ ሕማቕ ኣሎ። ኤፍሬም ዓንዶም መስመርካ ኣይሰርሕን ኣሎ። ኤፍሬም፣ 1 ሚኒት ዲኻ ኣውፂእኻ? ኦኬ፣ ሰሪሓ ኣላ ሕጂ። ኦኬ። መርሓባ ኤፍሬም ዓንዶም፣ ወዲ ዓንዶም፣ ከመይ ኣምሲኻ? ኩሉ ሰላም እዩ፣ ግን ድምፂ ዓው በል። ኩሉ ሰላም እዩ ብወገንካ? ሕራይ። እዛ ናይ ጅግና፣ ጅግና ቀዳማይ ናይ ሓዚ መደብ ተዛሪብና፣ ተዛሪበላ ነይራ ኣነ ብውልቀይ። ዋላ እውን ወዲ ዘረ ሓደ ግዜ ሕልፍ ክብል ከምኡ ክብል ሰሚዐ። ጅግና ኣብ ስደት የለን። ጅግና ሓደ ኤርትራዊ ጅግና ክበሃል እንተኮይኑ ወይ ምስ ተሰወ ወይ ከዓኒ ብረቱ ሒዙ ኣብቲኣ መንግስቱ ዝበሎ ደው ምስ በለ ጥራይ። ኣይንሰምዕን ኢና ገንዘብ። ኣነ ኣይርዳእኒ። ጅግና ኣብ ቦታ እያ ትበሃል። ዋላ እቲ ዓወት ንሓፋሽ መደብ ሰሪሖም እቲ መደብ ክዕጾ ከሎ ከማን ዘይከውን ኮይና እምበር ዓወት ንሓፋሽ ከማን ንሕና መቐደስን መዛረብን ኣይኮነን፣ ስዉእ ኢና ንገብሮ። ሳልሳይ፣ ንምንታይ ኢና ሰብ ሄኖክ ባዕልኻ ዝኾንካዮ ባዕልኻ ዘይትዛረብ? ንምንታይ ንሕና ክንዛረበልካ ንጽበ? ንምንታይ ንዓኻ ጠርዚ ድዩ ወይ ሓደ እሱ ዝበሎ እሱ ዘይሕተተሉ፣ እሱ ዘይምልሰሉ? ንምንታይ ኢና? ህዝቢ ኣለዎ፣ እዚ መደብ ሕጂ ይርኢ ኣለኹ፣ ኣሎ ህዝቢ ኣሎ። ጸግዕኒ ሓደ ኤርትራዊ፣ ጸግዕኒ ሓደ ኤርትራዊ ዝኸውን እንታይ ስለ ዝኾነ እዩ? ጠርዚ ዲኻ ኮነ፣ ሄኖክ ድዩ ኮነ፣ ወዲ ዘረ ድዩ ኮነ፣ ወዲ ሰውራ ድዩ ኮነ፣ መን እዩ ሽሙ ዝኾነ? እዚ ማዕበል ድዩ ኮነ ዘሎ? ነዚ ዘጻርን ዝከታተል ኣካል ኣሎ። ሰብ ብድሌቱ ተዛሪቡ ኣብ ድሌቱ ኣይከይድን። ክሳብ ዘጻሪ ኣካል ባዕሉ ኣጻርዩ ዝበለ ዝብሎ ንሰብ ናይቲ ሓደ ጸግዒ ናይቲ ሓደ ጸግዒ ክንከውን የብልና። ካልኣይ ሃገራዊ ፍቕሪ ዘለና እምበሪ ሰራሕተኛ መንግስቲ እውን ኣይኮናን። እንተደሊኹም እውን ሰራሕተኛ መንግስቲ ንዝከታተሉ ሰባት ኣለዉ። ንምንታይ ኢና ጸግዒ ናይ ሓደ ንኸውን? ሓደ ሰብ ከምታ ዘልካያ ማንካ ጥራይዳ ዘቐበለካን ደይ ጅግና ከለኻ ኣብ ስዊዝ፣ ኣብ ኣሜሪካ፣ ኣውስትራልያ ከለኻ ጅግና ዝበለካን ረሱ ኣቢሉ ሓሳብ ኮይኑ ጅግና የለና። እዚ ምናልባት ኣነ ድሕሪ ከም ዝፈለጥክዎ ላይክ ሼር፣ ላይክ ሼር ዝሩብ ዘይዝሩብ ክዛረብ ንእግሪ መንገዱ ግን ዘይቦትኡ ጅግና ይማልእ ኣሎ። ኣቶም ሰባት ወረ ጅግና ዝነበረ ሕከም ኢሉ ዝወፀ፣ ንስራሕ ኢሉ ዝወፀ ዓቢ ተጋዳላይ ኣምባሳደር፣ ሓላፊ ናይ ገለ ኮማት ገለ እንተኮይኑስ ይሰርሕ ኣሎ ጅግና እዩ። ኣብ ደገ ኣሎ፣ ኣብ ደገ ተመዲቡ ይሰርሕ ኣሎ፣ እዚ ጅግና። ራእሻ ኢዳ በብዘፊት ገይሮም ብስላዕ እንዳቐስቀሱ እንዳቐስቀሱ ኣብ ቀላይ ናብ ሓፂኒ ኣብ ፊት እንዳኣተዉ ኣምፂኦምካ ኮኔክሽን ገዚእካ ብሰንድካ ኮኔክሽን ጌርካ ብተዛረብካዮ ኣብ ዝረፍረፍካዮ ጅግና ኣይቦታኻን እዩ። ንምንታይ ከ ንሓደ ሰብ ዕላማ ትገብር? ኣጻልኡኒ ከምኡ ይረአ ኣሎ። ወረቀት ተጻሊእና እንሕድና ተጻሊኦም ዘጻልኡና ሰባት ኣለዉ። ግን ኢዶም ኣይስኣኑ። ኣቕሓ ከም ዘረባ ይሓስቡኒ። ኣነ ከም እትነ እዚ ከምዚ ዓይነት ሰብ ከም ዘረባ ከማን ይሓስበኒ። ጽቡቅ ኣይኮነን። ሰብ ጽቡቅ ክመሃር ዝሃዘመ ሰብ ዝኾረየ ሰብ ክንቅብል ይግባኣና እምበር መመሊስና ሃገራውያን ንኾሪ ከም ዘለና እዚ መደብ ደቂ ሓደ ልቢ ሰብ ጥራይ ጽቡቅ ለቢሱ ዘሎ እምበሪ ጽቡቅ ይኸይድ የለን። ስለዚ ጌርኩም ግን ክእለትን ዓቕምን ዘለዎ ሰብ ከምታ ስኻን ወዲ ሰውራን ተረዳዲኹም ንሰብ ዘሐጉስኩም ብሓደ ኣለና። እሶም ዝበልዎ ኩላህና ብሓደ ኢና ንብል ዘለና። እቶም ዘይተረዳእኩም ዘለኹም ተረዳዲኹም ወይ ሓደ ኮይኑ ወይ እውን እቲ ሕጊ ናይ ህዝባዊ ግንባር ረኺቡ ንዝእገድ ይኣግዶ፣ ንዝእረም ይኣርሞ። በጃኹም መን እዩ ጅግና? እንታይ ስለ ዝገበረ? ላይፍ ከፊቱ ናይ ዛራ ትኽልቲ ትኽልቲ እንዴ? ድሌተይ ንክዛረብ እክእል እየ። ይቅሬታ ብዙሕ እውን ተዛሪበ ይክእል እየ። ግን ጅግና ኣብ ዘይቦታ ጅግና ኣይንበል። ዋይ። ቁሩብ ገይሩ ዝመፀ እኳ ተትኸውን እምበር ገይሩ ዘይመፀ ሰብ እንታይ ዘይሓንቲ ሓንቲ ዘይፈልጥ ሰብ ስለተዛረበ እስከ ሕራይ ወላ፣ ስራሕ መንግስቲ ይኹን እንታይ ዝገበረ ኢልካ ግምት ከ ኣሎ። ሰብ ንባዕሉ ሰብ ሰብ ይመዝን እዩ ምሽ? ኣነ ሰብ ንዓይ ይመዝን፣ ኣነ ንሰብ ይመዝን። ባ፣ ስለዚ ጌርኩም፣ ራይ። ንዘረባ ኣብ ዘይቦትኡ ኣይንእትዎ። ንሰብ ከዓ ኣቴንሽን ናብ ፀላኢና ኣይንግበር፣ ኣብ ፀላኢና ንግበር፣ ኣብ ፈታዊና ኣይንግበር። ኣቴንሽን ክገብር ዝኽእል ሰብ ክፅሕፍ ከማርር ከፀልም ዝኽእል ሰብ ፅሎምን ክማረሩን ዝኽእሉ ሰባት ኣለዉ ኣብ ቅድሚኹም። ንዕኦም በልዎም፣ በሉልና ኢኹም በዚ እግሪ መንገደይ። ስለዚ ይቅሬታ ሰብ እውን መቸም ስለ ዘለዎ ዘለኹ ገዛ ለይቲ ከዓ ስለ ዘለኹ ኣብዚ ዓዲ እዚ Thank you። ይቅሬታ ርሑስ ኣዜ ዓመት መርሓባ፣ መርሓባ። Thank you፣ ወዳ ዓንዶም የመስግነካ። Thank you ሓቢቢ። መርሓባ። መርሓባ። ሓራይ። መቸም እንታይ ይብሉ ኣቦታትና መስለኩም? ጥዋፍ የብርህ ኣፍ ይመርሕ። ቀዳማይ ሰብ እንድሕር ሪኢኹም ደይነኣደኒ መን ክንእደኒ ትደልዩ ዘለኹም? ኣነስ ጅግና ክበሃል እየ ደልየ ነይረ። ግን ቀዳማይ ሰብ እንድሕር ሓንሳ ኣውፂልካ ኣይትረኽባን ኢኻ እታ ጅግንነት። ሓራይ እምበኣር፣ ሕጂ፣ ምናልባት ኣይትደውሉ እቶም፣ ግዜ ስለ ዘይብልና ማለት እዩ፣ ክንቁጥብ ግዜ መታኒ። ሕጂ እተን ዘለዋኒ ኸ ኣነሲ ክነኣድ እየ ደልየ ነይረ። ኣታ ሄኖክ ጅግና፣ ኣታ ሄኖክ ባርዕ፣ ኣታ ሄኖክ ከምዚ ዶ፣ ኣታ ሄኖክ በዓል ከምዚ ዶ፣ ኣታ ከምዚ ዶ፣ መን ከማኻ ኣሎ ዶ? ኣበይ ኢኻ ርኢኻዮ ተይልኩምንሲ ኣብዚ ድፋዕ ናይ ፌስቡክ እየ ዝሪኦ ኣነ። እዛ ርእስትና ኸዓ ዘይገበርካዮ ዘመጉሰካን ጥራሕ ማንካ ዝኸልሰካን ሰብ እንታይ እዩ? ቀታሊኻን ሓራዲኻን እዩ። ንመን? ንልቢ ዘለዎ እዩ፣ ንኣእምሮ ዘለዎ እዩ። ጅግና ኣበይ ኣሎ? ኣብ ግንባር ቡሬ ኣሎ። ሓንቲ ብራሾ ማይ ሒዙ ኣብቲ ግንባር ኣለኹልካ ሃገረይ ድብል። ጅግና ኣበይ ኣላ? ኣብ ግንባር ተረተር ባድመ ኣላ። ጫማኣ ተቆዲዱ፣ ክዳና ተቆዲዱ፣ ኣለኹልካ ሃገረይ ኢላ ኣፍ ልባ ሰጢሓ ኮፍ ኢላ ትሓድር ዘላ ምእንቲ ሃገር። ጅግና ኣበይ ኣሎ? እቲ ወሊዱ ደቁ ኣብ ግንባር ኣፋንዩ ባዕሉ ዳግማይ ዝሰርሕ ዘሎ ህይወቱ ክመርሕ ኣቦን ኣደን እሱ እዩ እቲ ጅግና ዝበሃል ኣብ ውሽጢ ሃገር ዘሎ። ጅግንነት ፈላሊና ክንሪኦ ንገለገለ ሰባት ዓያሹ እቲ ጅግና የስክሮም እዩ። ዘይገበርካዮ ዘመጉሰካ ሰብ ከ እንታይ እዩ? ብኽሳዱ ዝሓረደካ ከም ናይ ዳዕሽ እዩ። ንዓይ ግን ንውልቀ እዩ። ምናልባት ነቶም ጀጋኑ ክበሃሉ ዝደልዩ ኸ ኣሽሓት ፌስቡክ ኣውፂኦም ንነብሶም ምሉእ ለይቲ ጅግና ክብልዋ ዝሓድሩ ወይ ዝሓድራ ኣለዋ። እዚኦም እንታይ እዮም? ጅግና ዝበሃል ህይወቱ ክመርሕ ዝመፀ፣ ከምዚ ወዲ ዓንዶም ክብሎ ዝፀንሐ፣ ህይወቱ ክመርሕ ዝመፀ፣ ብራሻይዳን ብሊብያን እናተጸፍዐ ዝመጸ፣ ኣብ ስሪኡ እንዳሸነ ዝመጸ ጅግና ክትብሎ እንድሕር ኮንካ፣ እዚ ካልእ ኣርእስቲ። ዋላ እንኳን ጅግና ክኸውን እንተነበረ፣ ናይ ጀጋኑ ስራሕ ክሰርሕ እውን እኳ ዋላ እንተሃለዎ ኣብዚ ሰዓት እዚ፣ እቲ ጅግና ግን ፈላሊና ንርኣዮ። እዞም ኩሎም መጺና ዘለና ንስደት ኣምሪሕና ጀጋኑ ኣለና እንተ ኢልኒ ሰብ፣ ኣነ ጅግና የለን። ስለምንታይ? ሃገር ክትውረር፣ ህዝቢ ብባዕዲ ክጉበጥ ገዲፍና መጺና፣ ነቶም ደው ኢሎም ነቶም ጀጋኑ ዝሰርሕዋ ብህይወታ ስለ ዘላ እታ ሃገር ኢና ሕጂ ንዛረብ ዘለና። ደድሕሬና ጸላኢ ኣትዩ ወሪርዋ እንተ ንኸውን ነይሩ፣ ብፍላይ እቶም ወታደራት ዝነበርና፣ መሃለወት ድያ እታ ሃገር? ብዛዕባ መን ከም ዝተዛረብና ኣይምስተዛረብናን። ጀጋኑ ኸኣ ኣይምኾንናን። ስለ ዝተዛረብና ከመይ ጌርና ጀጋኑ ክንከውን? ሶሻል ሜድያ ንፈልጦ ዶ ትርጉሙ? ንህዝቢ እየ ዝሓትት ዘለኹ፣ ንኦድየንስ። ንህዝቢ ተስክሩ ዘለኹም፣ ንህዝቢ ተጸልሉ ዘለኹም ከኣ ንስኻትኩም ኢኹም እቶም ህዝቢ። ሄኖክ ጅግና፣ ኣነ ጅግና ኮይነ ኣይፈልጥን ኣደይ ካብ ትወልደኒ። ጅግና ክኸውን ነይረ እንተትኸውን፣ ከምቲ ብግቡእ ኣቦይን ኣደይን ስሒሎም ዘዕበዩኒ፣ ዕድመይ ምስ ኣኸለ እሞ ንግንባር ምስ ከድኩ ደው ክብል ነይርኒ፣ ዕድመይ ምሉእ ጅግና ተባሂለ ክጽዋዕ። ክሳብ ዝስዋእ ኸኣ እቲ ጅግንነት ተዓቂቡ ዶ ኣይተዓቀበን ከኣ ኣብ መንጎ ከሎ ንኹሉ ጅግንነት ዝሰራሕኻ ደፍርስ ከሎ፣ ንጅግንነት ዝሰራሕኻ ደፍርስ ኣሎ። ፍረስ ምዃን ኣሎ፣ ትኣምኑ ዶ? ሓደ ቀሺ ነይሩ ጳጳስ ምስ ዝኸውን፣ እቲ ጳጳስ ከኣ ሰበይቲ ኣይትፍቀዶን እያ፣ ኣብ ሰበይቲ ምስ ዝዝሙ ፈረስ እዩ። ጳጳስ ኣይኮነን። ኣብ ልዕሊ ጳጳስ ግን እንታይ ይብሉ ምስል ኣቦታትና? ካቶሊክ ዝበሃል ኣሎ። ኣብ ልዕሊ ጅግና ጅግና የለን፣ ኣብ ልዕሊ ጳጳስ ከኣ ጳጳስ የለን። ጀጋኑ መን እዮም? እቶም ህይወት ዝኸፍሉ ዘለዉ። ጀጋኑ መን እየን? እተን ህይወት ዝኸፍላ ዘለዋ። ኩሉ ህዝቢ ኤርትራ ጅግና፣ ኦኬ፣ ጅግና እዩ። ኣበይ ደሎ እዩ? እቲ ጅግና ዝበሃል ዘሎ ንጥሜትን ዕርቃንን ከም ጽጋብ ሓሲቦም ዝኸዱ ዘለዉ ስድራ ቤትና እውን ጀጋኑ እዮም። ኣብ ውሽጢ ሃገር ዘለዉ ሓሙሽተ ዝወለደ ሓሙሽተ ሞባእ ንሃገር ዝሃበ ደቁ ይዕብስ ደቂ ደቁ ድዕቢ ዘሎ ህዝብና እውን ጅግና እዩ። ደቁ ዕብስ ደቂ ደቁ ዕቢ። ኣበይ ኣለዉ ደቁ ኸ? ገና ኣብ ግንባር ኣለዉ፣ ገለ ኸኣ ተሰዊኦም ኣለዉ። ደቂ ደቆም ዕቢ ኣለዉ ኣቦታትና። ደቂ ደቀን ዕቢ ኣለዋ ኣዴታትና። እዚኤን እንታይ ኢኻ ክትብለን ጀጋኑ? እቶም መስዋእቲ ክኸፍሉ ኮፍ ኢሎም ዝሓድሩ ዘለዉ ኣብ ድፋዕ ብንቃዕ ረሃጽ ዲጋታት ክሰርሑን ጽርግያ ክሃንጹ እንከይደቀሱ ሃገር ዘውሕሱ ዘለዉ ኸ? እዚኦም ከኣ ጀጋኑ ትብሎም። ኣብ ሶሻል ሜድያ ኣነ ሃገራዊ ንቕሓትን ጎስጓስን ውዳቤታትን ክሕይል ከምዚ ንግበር ካብ በልኩ እንታይ እየ ስለ ዝደለኹ? ኣነ ጅግና ክኸውን ብሄናይ መንጽር? ጅግና ደኣ ተኻላሽን ገዲፍካ ክትመጽእ ከለኻ እኮ ተወዲኣ። ኣብቂዓ እኮ እያ። እንታይ ስለ ዝደለኹ ደኣ ንመዓርግ ደልየ፣ ጅግና ክበሃል ደልየ፣ ወይ ፋሽን ሾው ናተይ ክዕቢ ደልየ፣ ወስም ናተይ ክዕቢ ደልየ? እዚ ንኣጉል ዝኾነ እንቋቑሖ ዝኣጎለ እንቋቑሖን ኣጉል ዝኾነ ኣተሓሳስባን ዘለዎ ሰብ ንኸምኡ ኢሉ ሶሻል ሜድያ ዝኸፍት ኣሎን የለን ኣይ ማለት ኣይኮነን። እዚ መደብና መደብ ደቂ ሓደ ልቢ ንዓሻ ንጅግና ጅግና ክበሃል ዝደሊ ደይስቕ ኢልካ እዚ ደኣ እንታይ ትርጉም ኣሎ ናይ ሄኖክ ሶሻል ሜድያ ደኣ ድብል ሰብ ኣይሰኣን ንኸውን። ኣብዚ መደብ እዚ ግን ክንደይ ምሁራትን ሓያላንን ክህልዉ ይኽእሉ እዮም፣ ብጅግንነት ዝግለጹ ግን ኣይኮኑን። ነቲ ታሪኽ ናይ ጀጋኑ ክንዕቅብ እንድሕር ኮይንና ግን ሃገራውያን ክንከውን እዩ ዘለና። ሃገር ክተውሕስ እንተኾንካ እጃምካ ከተበርክት ኣለካ። እጃምካ ግን ናይ ጅግንነት እጃም ኣይኮነን፣ ናይ ሃገራውነት እጃም እዩ። ናይ መኸተ እጃም እዩ። ክትምክት እንድሕር ኮንካ ብህይወት ዝኸፍልን ብቓል ዝዛረብን ብገንዘብ ዝህብን ማዕረ ኣይኮነን። በበይኑ ነናቱ ትርጉም ኣለዎ። እቶም ጅግና ክትበሃሉ ትደልዩ ኣብ ሶሻል ሜድያ ካብ 1 ስጋዕ 7 ፌስቡክ ኣለኩም። ሃገራውያን ተባሂልኩም ጅግና ተባሂልኩም ንነብስኹም ሙሉእ ለይቲ ክትፅሕፉላ ትሓድሩን ትውዕሉን። ኣነ እቲ ዝገርመኒ ኣብ ገለገለ ቤት ፅሕፈታት እውን ናይ ክብሪ ቦታ ዘለኩም ኣለኹም፣ ወይ ከዓ ኣብ ናይ ኣባልነት ከዓ ናይ ክብሪ ቦታ ዘለኩም ኣለኹም ወይ ኣለኽን። ሄኖክ ኣነ ሓሙሽተ ፌስቡክ ኣውፂአ ሄኖክ ጅግና፣ ሄኖክ ጅግና፣ ሄኖክ ጅግና። ኣነ ዘይሰራሕዎ ጅግና ዝብለኒ ሰብ እውን ኣይደልን። ምሽ ባዕለይ ከመጉሳ ንነብሰይ። ኣነ ጅግና ኣይኮንኩን። ጅግንነት ክሰርሕ ደልየ ነይረ እንተትኸውን፣ ብጅግና ክፅዋዕ ደልየ ነይረ እንተትኸውን፣ ኣብ መትከለይ ምፀናዕኹሞ ኣለኹልካ ሃገረይ ኢለ ኣብ ተረተር ባድመ ምሃለኹ ወይ ግንባር ቡርየ ምሃለኹ። ኣነ ጅግና ክፅዋዕ እንድሕር ኮይነ ሶሻል ሜድያ ስለ ዝመርሕ፣ እቲ ኣብ ግንባር ዘሎ ደኣ እንታይ ኢኹም ክትብልዎ? It's 10 o'clock. እንታይ ይኽበሃል? ኩሉ ህዝቢ ኤርትራ ጅግና ኢና ንብል፣ ኩሉ ህዝቢ ኤርትራ ተጋዳላይ ኢና ንብል። እወ ፈላለይ ግን ፈላለይ ክንብል ከለና ሕጂ ኩሉ ግዜ ህይወት ዝሓትት ጅግንነት ኣሎ፣ ግዜን ገንዘብን ዝሓትት ከ ኣሎ። ፈላሊና ክንሪኦ ከ ኣለና። ንተፈላጥነትካ ክትዕብልካ ሶሻል ሜድያ ትኸፍት ወይ ዌብሳይት ከፊትካ ብፅሕፈት ለይትን ቀትርን ሃገራዊ ክትመስል ከይደቀስካ ትሓድር። ካብ ገለ መፅሓፍቲ መፅሓፍ ኣምፂኻ ከምዚ ኣባበሉ ኣብዚኣ ኮሜንት ሃቡ ኣብዚኣ ርእይቶኹም ሃቡ እንዳልካ እኮ ሙሉእ ለይቲ ወይ ሙሉእ መዓልቲ ትውዕል ሰብ እውን ኣለና እኮ። መን እዩ ግን ንዓና ደፀልለና ደሎ? ኦድየንስ ህዝቢ ኢኹም ተፀልሉና ደለኹም። ንዓይ ከፀልለንን ክእርመንን ዝኽእል ህዝቢ እዩ። ገለገለ ህዝቢ ግን ከምዚ ክትብልዎ ፀናሕኹም ጅግና ኢኻ፣ ጅግና ኢኻ፣ ሃገራዊ ኢኻ እንተትብሉኒ እዩ እቲ ንዓነ መፈተኹኹም እምበር ነቲ ደይብሉ ወይ ከዓ ደይገበርክዎ ከተመጉስኒ ከለኹም ጥራሕ ዒዳ ማንካ ኢኹም ተኸልሱኒ ዘለኹም ንዓይ። ንዓይ ከዓ ኣብቲ ድብፃሕ ክተብፅሑኒ ሃገራዊ ንቕሓት ክድልቡ ናይ ትሕግዙንን ኢኹም ዘለኹም። ኣነ ይገበርኩን ናይ ጅግንነት ጅግና ክትብሉ ነይድልን እየ ኣነ። ሄኖክ ሃገራዊ ኢኻ እንተኢልኩምኒ ግን እወ ሃገራዊ ክኸውን ሲ ናይ ሃገር ስራሕ ከዓ ክሰርሕ ኣለኒ። ሃገር ተሓቶ ጠለብ ከማልእ ኣለኒ። ሃገር ኣብ ዝሓተኒ ንዓይ ኩሉ ግዜ ቁርብ ክኸውን ኣለኒ። ሃገራዊ ክኸውን እውን ብዙሕ ረቋሒታት ኣለዎ። ሙሉእ ሃገራዊ ክትከውን። ሃገረ ኤርትራ እንታይ ትደልየካ? ካብዛ ግንባርካ ስጋዕ ፅፍሪ እግርኻ ትደልየካ። ብህይወት ኣለዉ እቲ ግንባር እወ ንዓኻ ከዓ ብሞያ፣ ብገንዘብ፣ ብጎስጓስ ትደልየካ እንድሕር ኮይና ተማልኦ ኣለካ ዲኻ ብሙሉእ ንስኻ። ሙሉእ ሃገራዊ እውን ክትከውን ኣለካ እኮ። ሓደ ሃብታም እኮ ኣብ ገዛ ደቂሱ ይኮንኩን 4 ሚልዮን ኣለኒ፣ 5 ሚልዮን ኣለኒ ኢሉ ሙሉእ ለይቲ ክዛረብ ድሓድር። ኣብ ስራሕ እንተዘይተዋፊሩ መኽስቡን ክሳርኡን ፈሊጡ ነቲ ናቱ ገንዘብ እንተዘይፈልጥ እሞ እንተዘይሰርሕ እኮ ክህብትም ኣይክእል እዩ። ብሕልሚ ሃብቲ ድበሃል የለን። ብሕልሚ ጅግንነት ድበሃል ከዓ ከምዘየለ ክንኣምን ኣለና። ብሕልሚ ሃገራዊ እውን ከምዘየለ ክንኣምን ኣለና። ስለዚ ንጅግንነት ገዲፍካ መፂኻ ኣብዚ ዳግማይ ጅግንነት ክስራሕ ድበሃል የለን። እዘን ኣብዚ ዘለዋ ኣዴታትና ከ ጀጋኑ እንድየን ኣይሰራሓን ወይ ኣቦታትና ክትብሉ ትኽእሉ ኢኹም። ኣብዚ ሶሻል ሜድያ ዝግበርን ኣብ ባይታ ዝግበርን ከዓ ኣፈላሊኹም ረኣይዎ። ኣብ ሶሻል ሜድያ እቲ ኣዕናዊ ኮይኑ ዘሎ ዘይገበርካዮ ምምጓስ፣ ዘይሰራሕካዮ ምምጓስ። መን እዩ ዝኸ? እቶም ነቲ ሰብ ትጸልእዎ ዘለኹም ደኣ እምበር ትፈትውዎ ዘለኹም ኣይኮንኩምን። ኣብ ባይታ ብግብሪ ግብራዊ ሃገራዊ ክትከውንን ኣብ ሶሻል ሜድያ ሕሉፍ ኤርትራዊ ክትመስል ትደሊ ሰዓብቲ ናትካ እንታይ ይመስሉ? ንዓኻ ክምጉሱኻ ድውዕሉ ድሓድራ እንድሕር ኮይነን ብኽሳድካ ድሓርዱኻ ከም ዘለኻ እቲ ኣእምሮ ዘለዎ ሰብ ክፈልጥ ኣለዎ። እዚ ሶሻል ሜድያ ብዙሕ ትዕዝብቲ ክትዕዘብ ትኽእል ኢኻ። ዋላ ነቲ ድጸሓፍዎ ወይ ድጸሓፍናዮ ትርጉሙ ዘይፈልጥ ሰብ ኣሎ። ኢኹም ኢኽን ክትብልን ኢናን ክትብልን በበይኑ ትርጉም ከም ዘለዎ ዘይፈልጥ ጸሓፊ እውን ኣሎ። ትርጉም ትግርኛ ዘይንፈልጥ ሰባት ኣለና፣ ካባይ ጀሚርኩም። ንሕና ከምዚ ኢናን ንስኹም ከምዚ ኢኹም ፈላልዩ ዘይፈልጥ ሕብረተሰብ ኣለና፣ ተጠቃሚ ፌስቡክ። ንሕና ከምዚ ኢና፣ እንድሕር ኢልካ ነብስኻ ውትእቱ ኣለኻ። ንስኹም ከምዚ ኢኹም፣ ከምዚ ዘይትብላ፣ ከምዚ ዘይትብሉ እንድሕር ትብል ኮንካ ከዓ ገና ኣይነቃሕኻን ኣለኻ። ይፅሕፉ ኣለዉ ኢልካ ትፅሕፍ ኣለኻ። ትፅሕፍ እውን ገለ መፅሓፍ ፀኒሕካ ትልጥፍ ኣለኻ እምበር ትርጉም ናይቲ ፅሕፈት እውን ትፈልጥ ነርካ ተትኸውን ወይ እንተንኸውን ነርና ምፈለጥናዮ፣ መመልስኻ ብግቡእ ምሃብናሉ። እዚ ንዘይገበርካዮ ጅግና ጅግና ዝበሃል ኣብ ፌስቡክ ቀንዲ ነዚ ሶሻል ሜድያ ሳዕቤን ኮይኑ ዘሎ፣ ቀንዲ ቫይረስ ኮይኑ ዘሎ፣ ቀንዲ ንሓድነትና ዝብትን ዘሎ ከዓ ኦድየንስ ህዝቢ ኢኹም። ንዓኹም እየ ክነቅፍ ሎሚ። ሄኖክ ክጋገ ከለኹ ከምዚ ትጋገ ኣለኻ ደኣ ክትብሉኒ እዩ ዘለኩም እምበር ደይሰራሕክዎ ንዓይ ጅግና እንዳበልኩም ንሰባት ግን ኣብ ዘየድሊ ፀድፊ ኣብ ማሕነቕቲ ንህይወት እውን ተብፅሑ ኣለኹም። ካብ ሕጊ ህዝባዊ ግንባር ዝፀደፈ ሰብ ብኻልእ ትሕነቕ ምዃኑ ዘይፈልጥ ሰብ ኣሎ። ንዓይ ጅግና ጅግና እንዳበልኩም ሸለው ምስ ኣበልኩምለይ ግን ንነፍሰይ ድሕተተላ ኣነ ምዃነይ ግን ድሕር ዘይፈልጥ ኮይነ ገና ግን ንዓይ ተቕትሉኒ ኣለኹም። ኣይተድሕኑን ኢኹም ኢኹም ከ። ህዝባዊ ግንባር መናፍስቲ ምዃኑ ዘይፈልጥ ኤርትራዊ እንተሎ ኤርትራዊ እየ ክብል ኣይክእልኒ። ህዝባዊ ግንባር መናፍስቲ ምዃኑ ፍለጡ። ካብ ሕጊ ህዝባዊ ግንባር ፈለኽ ዝበለን ካብ ሕጊ ኣምላኽ ፈለኽ ዝበለን ነናቱ ሓተት ኣለዎ። ሕጊ ኣምላኽ ዘጉደለ ብሕጊ ኣምላኽ እዩ ድሕተት። ሕጊ ህዝባዊ ግንባር ዘጉደለ ካብ ብሕጊ ህዝባዊ ግንባር ድሕተት ምዃኑ ዘይፈልጥ ኤርትራዊ እንተሎ ወዲ መቐለን ወዲ ጎጃምን ጥራይ ንበሎ። ወይ እውን የዋህ ደኣጎለ ኣንቋቑሖ ኣተሓሳስባ ዘለዎ ማለት እዩ። ዘየተሓድርካ የማሲኻ ዝበሃል ምስል ኣሎ ኣቦታትና። ኣብታ ናይ መጨረሻ ህይወት ዘይትሕተትሉ ንሰብ ወይ ዘይትሕተታሉ ግን ኣጆኻ እንዳበልኩም ኣብ ዘይተደለየ ጥርዚ ንሰባት ተጥድፉን ተቕትሉን ትሕርድሉን ከም ዘለኹም ኦድየንስ ምዃንኩም ክትፈልጡ ይግባኣኩም። ወዲ ዓሻ ክልተ ግዜ ውቃዕ ዝበሃል ምስል ኣቦታትና ኣሎ። ሓደ ግዜ ተጋጊኻ ዳግማይ ኣብ ደገ ጌጋ ትፍጽም ግን ክልተ ግዜ ትህረም ከም ዘለኻ ንህይወትካ ሕሰበላ። እቶም ኦድየንስ ግን ክትጠቕሙ ዘይኮንኩም ክትጥፉ ትንእዱ ሰባት ግን ብዙሓት ኣለኹም። እቶም ገሊኹም ንስምኩም ክትዕብዩ 20 ፌስቡክ ኣለኩም። ጅግና ሄኖክ፣ ጅግና ሄኖክ፣ ትኽክል ኣለኻ ሄኖክ፣ 100 ካብ 100 ቁኑዕ ኣለኻ፣ 100 ካብ 100 ከምዚ ኣለኻ ሄኖክ፣ ሓቅኻ፣ ሓቅኻ፣ ሓቅኻ። ናቱ እቲ ፌስቡክ ልዕሊ 10 ፌስቡክ ዘለዎም ሰባት እንታይ ኢኻ ክትዕቢ እስኪ? ኣበየናይ ደረጃ ኢኻ ከደለኻ? ኣብ ቀዳማይ ዓለም ኣለኹ ትብል። ካብ ሳልሳይ ዓለም መፂኻ ኣብ ቀዳማይ ዓለም ግን ገና ንስኻ ሓሙሻይ ዓለም ኣለኻ። ኣብ ፌስቡክ ስምካ ምዕባይ እንታይ እዩ ትርጉሙ? ኣብ ፌስቡክ ኣነ ሄኖክ ሄኖክ ምባል እንታይ እዩ ትርጉሙ? ሶሻል ሚድያ ንዓይ እንታይ ማዕርግ ክኾነኒ? መን እዩ ኮኸብ ክልጥፈለይ ኣብ ዝደለኹም? ስለዚ ንሰብ ዘይገበሮ ክተመግስዎ ትውዕሉን ትሓድሩን ዘለኹም ህዝቢ ብሕጊ ናይቲ ሰብ ተሓተቲ ደይኮንኩም፣ ብህይወት ናይቲ ሰብ ተሓተቲ ምዃንኩም ክትፈልጡ ኣለኩም። ብህይወቱ ትጣልዑ ከም ዘለኹም ክትፈልጡ ኣለኩም። ብህይወት ናቱ ኢኹም ትጣልዑ ዘለኹም። ምኽንያቱ ኣብ ዘይተደልየ ፀድፊ ትእትዎ ኣለኹም ነቲ ሰብ። ምስ ፀደፈት ህይወት ከዓ ዳግማይ መምለሲ ከም ዘይብላ ግን እቲ ዓሻ ስቕ ኢሉ ዝፀድፍ እዩ። ትርጉም ጅግንነትን ትርጉም ሃገራውነትን ግን ፈላልዩ ዘይፈልጥ ኣእምሮ ከም ዘሎ ሶሻል ሚድያ ዋላ እቲ መራሒ መደብን እቲ ፀሓፋይን ዘይፈልጥ ምዃኑ ኢኻ ትኣምን። ካባይ ጀሚርኩም ማለት እዩ። ሶሻል ሚድያ ውቅያኖስ እዩ። ንውቅያኖስ ሞቶስካፍ ሒዝካ ኣይትኣትዎን ኢኻ። ንዓባይ መርከብ ተድልየካ። ዓባይ መርከብ ክትገዝእኻ ሙሉእ ዘይጉድል ባጀት ተድልየካ። ንሶሻል ሚድያ ክትፈልጥካ ሓያል ፍልጠት ክትድልብ ኣለካ። ትርጉም ሶሻል ሚድያ ክትፈልጥ ኣለካ። ብድሕሬኻ ሓንቲ ስጉሚ መን ከም ዘሎ ክትፈልጥ ኣለካ። ትእብሶን ትገብሮን ኣብ ገዛ ተዓፂኻ፣ ኣብዚ ዘመን እዚ ኣብ ገዛ ምዕፃው ዝበሃል የለን። ኣብዚ ዘመን እዚ ምሕሳው ዝበሃል የለን። ኣብዚ ዘመን እዚ ንሰብ ምሻጥ ወይ ከዓ ምሽክዕላል ዝበሃል የለን። እቲ ዘመን ኣብቂዑ እዩ። ናይ ምሕባን ናይ ሓሶትን ዘመን ኣይኮነን ዘለናዮ ዘመን። ብጥንቃቐ ትነብረላ ህይወት እያ መፅያ ዘላ። ብጥንቃቐ ህይወትካ ትዕቅበላ ግዜ ኢና መፂና ዘለና። ስም ሃገርን ስም ህዝብን ዘልዕል ሰብ ብህዝብን ሃገርን ተሓታቲ ምዃኑ ዘይፈልጥ እንተሎ ብሕጂ እውን ኢዱን እግሩን ክእክብ ጥራሕ እዩ ዘለዎ። ዘይወግሕ መሲልዎ ኣብ ቦኽራ ትበሃል ኣሎ። ኣርሒቐ እየ ዘለኹ ትብል ትኸውን። ካብ ዓይኒ ህዝባዊ ግንባር ዘርሕቕ ግን የለን። ካብ ዓይኒ ህዝቢ ኤርትራ ደምልጥ ገበነኛ የለን። ሙሉእ ሰብ ክትከውን እንተኾንካ ቅድም ነብስኻ ክትፍትሽ ኣለካ። ኣነ መን እየ ክትብል ኣለካ። ወዲ መን ኢኻ ክትብል ኣለካ። ዜግነተይ ክትብል ኣለካ። ንስኻ ስምካን ስም ኣቦኻን ስም ሃገርካን እንተፈሊጥካ ኩሉ ተግባር ኣቦኻን ኣዴኻን ተግባር ሃገርካን መንግስትኻን ከዓ ግድን ክትፈልጥ ኣለካ። ነዚ እንድሕር ዘይትምልስ ኮንካ ንሰብ ክትምህርን ንሰብ ከዓ ፍልጠት ክትህብን እውን ኣይትኽእልን ኢኻ። ንህይወትካ ዘየድሓንካ ንህይወት ሃገርን ህዝብን ክተድሕን ኣይትኽእልን ኢኻ። ቅድም ንህይወትካ ፈትሻ፣ ንህይወትካ ተድሕነሉ መገዲ ቅድም ግበር። ድሕሪ ህይወት ምድሓንካ ህዝብኻን ሃገርካን ክተድሕነሉ ኻ ዓቕምኻ እጃምካ ክተበርክት ይደለካ። ኣብዚ ዘለናዮ ሶሻል ሚድያ ግን ገና ንህይወትካ ከይመራሕካ ንህይወት ደቂ ሰባት ኣይኮንካን ክትመርሕ። ብህይወት ክትሕተት ምዃንካ ዘይትፈልጥ እንድሕር ኮንካ ብዛዕባ ህይወት ናይ ደቂ ሰባት እውን ክትምህርን ክትዕቅብን እውን ኣይትኽእልን ኢኻ። ህላወ ሃገርን ህላወ ህዝብን እውን ኣይትፈልጥን ኢኻ። ነዚ እንድሕር ዘይንፈልጥ ኮይንና ኸዓ ኩላህና ኤርትራውያን ነብስና ክንፍትሽ ይግባኣና እዩ። ዮናስ ጅግና፣ ዮናስ ጅግና፣ ወዲ ኣማን ጅግና፣ ወዲ ኣማን ጅግና፣ ሄኖክ ጅግና። እዚ እንታይ እዩ? ንዓሞ እወ፣ ኣብዚኣ ኣላ ገምገም እወ፣ ኣብኣ ኸይድና ገለ ነገር ኣማዕዲና ንርአ ብለካ ሓደ ጸላኢኻ እሞ ብኣ ገይሩ ከጥፍፈካ ስለ ዝደለየ። ኣብኣ ግን መዓር ኣላ ኢሉ እዩ ዝወስደካ ዘሎ። ኣብኣ ግን ተባዕ ኢሉ እዩ ዘብጽሓካ ዘሎ። ኩልኹም ኣብዚ ዘለኹም ኦድየንስ ከዓ ጅግና እንዳበልኩም ንሰባት ጅግናን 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 ዋዕሮን ዋዕሮን እንዳልኩም ንሰብ ኣብ ጥርዙ ተብጽሕዎ እሞ ብህይወቱ ከዓ ኣይትሕተትሉን ኢኹም ዳሕራይ። ጅግና ዝበሃል ሰብ ኣብ መትከሉ ምስ ዝጸንዕ ጥራይ እዩ። ኣብ ዕላምኡ ምስ ዝጸንዕ እዩ። ዕላማታትካ ገዲፍካ ኣብ ካልእ ዕላማታትካ ምስ ትዋፈር ግን ህይወትካ ትመርሕ ኣለኻ። ምስታ ህይወትካ ዘለኻ ኸዓ እጃምካ ተበርክት ኣለካ። ቤተክርስትያን ክትከይድ ከለኻ ወይ መስጊድ ሲ ሞባእ ክትህብ ከለኻ ኩሉ ገንዘብካ ኣይኮንካን ትህብ። ኩሉ ገንዘብ ድህብ የለን። ሞባእ ገና ቅርሺ ከሎ ሳናቲም ኣርዩ ድህብ ዝኾነ ሰብ። ሞባእ ድህብ ደሎ ግን ሳናቲም። ሃገር ብሃገራ ህዝቢ ብህዝቡ ገዲፍካ መጺኻ ህይወትካ ከተዕቅበሉ ብምሉእ ህይወቱ ድኸፍል እዩ ጅግና ዝበሃል ኣብቲ ግንባርካ ኣሎ። ስለዚ ናይ ጀጋኑ ስራሕ ባይታ ደኣ ኣለዎ ወይ ክህልዎ ኣለዎ እምበር ኣብ ሶሻል ሚድያ ጅግና ዝበሃል ሰብ ከም ዘየለ ከተኣምኑ ግባእ። ንሰባት ከዓ ክትምህሩ ግባእ እቶም ህዝቢ ማለት እዩ። ናይ ናትካ ስም ክትዕቢ፣ ኣብ ተፈላጥነት ናትካ ናይ ፋሽን ሾው ክትከፍት፣ ናይ ገለ ክትብል፣ ኣነ ኣነ ክትብል ግን ምናልባት ኣጉል ኣተሓሳስባ፣ ቆልዓዊ ኣተሓሳስባ ዘለዎ ሰብ ክህሉ ይኽእል እዩ። ታሪኽ ህዝባዊ ግንባር ናይ ውልቂ ዝበሃል የለን። ብውልቅኻ ክትዕቢ ሶሻል ሚድያ የለን። እቶም ታሪኽ ሰሪሖም ዝኣተዉ ኳን ብውልቂ መጽሓፍ ኣይተጻሓፈሎምን። ብውልቂ ታሪኽ ዘይተሰርሐ ግን ኣይኮነን ኣብ ኤሪትራ እኮ። ተሰሪሑ እዩ፣ ኣይጸሓፍን እዩ ግን ብሕጊ ህዝባዊ ግንባር ኣይፍቀድን። ስለምንታይ? ሳዕቤን ስለ ዘለዎ እዩ። ነፍሲ ወከፍ ታሪኽ ነናቱ ክጽሕፍ እንድሕር ኮይኑ ታሪኽ ናይቲ ሃገር ኣይዕቀብን እዩ። ታሪኽ ናይቲ ሃገር እውን ትርጉም ኣይህልዎን እዩ። ታሪኽ ናይ ሓንቲ ሃገር ታሪኽ ናይ ሓደ ህዝቢ ምዃኑ እንድሕር ክፍለጥ ኮይኑ ናይቲ ህዝቢ ታሪኽ ክጸሓፍ ዘሎ እምበር ብውልቁ ሓደ ታንኪ ኣቃጺሉ ሓደ ነፋሪት ኣቃጺሉ ኢልካ ኣይሕተምን እዩ ናብ ታሪኽ ህዝባዊ ግንባር። ስነ ኣእምሮኣዊ ኣቋውማ ውድብ ህዝባዊ ግንባር ብልሂ እዩ። ስነ ሓሳብ ሃዋርያ እዩ። ን340 ዓመት ነዲፉ ድኸይድ ንድፊ ኣለዎ። ኣብዚ ሶሻል ሚድያ ግን ንሕና ኤርትራውያን ዲና ክትብል ደሰክፍ ግዜ በጺሕና ኣለና። ደሰክፍ ዘመን በጺሕና ኣለና። ተሓጓሚ ከሎ ተሓዚ ጠርጥ ዝበሃል ምስላ እውን ኣለኩም። ንሓደ ሰብ ቲፎዞ ናቱ ኣቮካቶ ናቱ ትኾኑ ገጽ ከዊልኩም ሙሉእ ለይቲ ክትጽዕሩ ትሓድሩ። ንምንታይ? ኤርትራውያን እንተኾንኩም ንምንታይ? ሄኖክ ከምዝን ከምዝን ኣቢስካ እንተኢሎምኒ ኣነ እየ ክምልሰሉ ዘለኒ ነቲ ከምኡ ድበለ ሰብ። ኣነ እየ ከረድኦ ዘለኒ። ኣነ ከ ምስኡ ብስነ ሓሳብ ክረዳዳእ ዘለኒ። ንዓይ ክማጎተለይ ኣርዓዶም ብሕጊ ናተይ ንዕቐት ስለ ዘለዎ ጥራይ እዩ። ኣሽካዕላል ናተይ ይጻወት ኣሎ ኣርዓዶም። ደሊና እውን ብዛዕባ ይትጣበቕ እንተላ ኣሽካዕላል ናተይ እያ ትጻወት ዘላ። ብህይወት እንከለኹ ማንም ሰብ ንዓይ ዘራይ ክገብረለይ ኣነ ኣየፍቅድን እየ። ደይዘረኹምለይ ትም ኢልካ ሪኦኹም ንኮሜንት እውን ዝበሃል ኣሎ። እዚ ገርወይ ግሩፕካ ድዩ? ጋንታ ኩዕሶ ድዩ? ብዛዕባ ሃገር ዘይኮንካ ኢኻ ትዛረብ ዘለኻ። ስለዚ እቶም ኣብ ሶሻል ሜድያ ኩላህና ንሳተፍ፣ ዋላ እቶም ኦድየንስ፣ ሓደ ጽሕፈት ክወርድ ከሎ ምስትውዓል ናይቲ ጽሕፈት ክህልወና ኣሎ። ካብ ሃመማ ሓኸለ፣ ንኣብነት ኢኹም ኢኽን ኢና ዝበሃል ፈላሊና ክንፈልጦ ኣለና። ነቐፌታ እንድሕር ኢልካ፣ ንስኹም እንድሕር ከምዚ ትገብሩ ኣለኹም ትብል ኮንካ፣ ንስኻ ከመን ኢኻ? ንሕና ከምዚ ንገብር ኣለና፣ ከምዚ ኣጋጢሙ እሞ እንታይ ክንገብር ኣለና ክትብሎን፣ ከምዚ ኣጋጢሙ ትም ኢልኩም ትርእዩ ኣለኹም ክትብልን በበይኑ ትርጉም ከም ዘለዎ ኣብ ትግርኛ ሰዋስው ክንፈልጥ ኣለና። ሓደ ኮሜንቲ ብዕምቆት ከየንበብካ መልሲ ክትህብ ከለኻ ንገዛእ ርእስኻ፣ እቶም ጽሑፍ ደውፅኡ፣ እቶም ዝኸፍኡ ወይ እውን እቶም ዘይሓስቡ ሰባት ኮንካ ትረኽቦም። ስለዚ ኩላህና ንሕና ኣብ ሶሻል ሜድያ ንነጥፍ ህዝቢ ንቕሓት ኣለና ዶ የብልናን? ኣሰካፊ ኩነታት በጺሕና ኣለና። ጅግና ኣብ ባይታ ዝስራሕ ጅግንነት ግን የለን ማለት ከይመስለኩም፣ ዋላ ኣብ ዲያስፖራ ሽሕን ሚእትን ኣሎ ዝስራሕ ናይ ጀጋኑ ኣብ ባይታ። ብግብሪ ትሰርሖን ኣብ ሶሻል ሜድያ ትልፍልፎን በበይኑ ምዃኑ ክንፈልጦ ግባኣና። እዚ ሶሻል ሜድያ ንልቢ ዘይብሉ የስክር እዩ። ንልቢ ዘይብሉ የጸልል እዩ። ንትርጉም ጅግንነት ዘይፈልጥ ይዕብድ እዩ። ትርጉም ሃገራውነት ዘይፈልጥ ከኣ የጽድፍ እዩ። ብፍላይ እቶም ትጽሕፉ፣ እቲ ትጽሕፍዎ ምስትውዓል የድልየኩም፣ እቲ ትምልስዎ ምስትውዓል የድልየኩም። ዝሃበካ ሕሉፍ ኤርትራዊ ክትከውን፣ ኣብ ሓደ ሃገራዊ ንቕሓት ዝካየደሉ ጸኒሕካ ኮሪኻ ናትካ ካልእ ግሩፕ ምፍጣር፣ ኣብቲ ግሩፕ ከይድካ ንሰብ ምሕማይ፣ እንደገና ካብኡ ወጺኻ ካልእ ግሩፕ ምግባር፣ እዚ ንቕሓት ዘይኮነ ድንቁርና እዩ። ዝተፈጥረ ሽግር እንተሎ ኣብ ሓደ ገዛ፣ እታ ገዛ ሰላም ክትረክብ ኣቦን ኣደን ክዓርቅዋ ኣለዎም። ተዓሪቅካ ኢኻ ናብራኻ ተመሓይሽ። ናትካ እንቁራ ፈሊኻ ኣይኮንካን ለውጢ ተምጽእ። ኣስማትኩም ክትዕብዩ ክትብሉ ካብ ሓደ ሜድያ ወጺኹም ካልእ ሜድያ ትኸፍቱ፣ ካብ ሓደ ሜድያ ኮሪኹም ከይድኩም ናትኩም ሜድያ ትኸፍቱ። ሃገራዊ ንቕሓት ዘይኮነ እዚ ሃገራዊ ዕንወት እዩ ዝበሃል እዚ። እዚ ሶሻል ሜድያ ኣብዚ እንድሕር ነይሩ፣ እዚ ጌጋ ክፍጸም ከሎ ነቲ ጌጋ ክትኣሊ ለይትን ቀትርን ክትጽዕር ግባኣካ ወይ ግባኣኪ። ሓባራዊ ፍታሕ ለውጢ ክተምጽእ ናይ ሃገር ከኣ ለይትን ቀትርን ክትቃለስ ወይ ከኣ ክትጽዕር ግባኣካ፣ ግባኣኪ ወይ ግባኣና። ካልእ ሶሻል ሜድያ ምኽፋት ከ እንታይ እዩ ትርጉሙ እንተኢልካ፣ እዚ ናይ ውልቅኻ ተፈላጥነት ምዕባይ ይበሃል። እዚ ሃገራዊ ንቕሓት ዘይኮነ ሃገራዊ ዕንወት ከኣ ይበሃል። እዚ ኣብዚ ሶሻል ሜድያ ክንደይ ኣለና ብሃገር ንልፍልፍ ማለት እዩ። ፓልቶክ ጀሚርካ ስጋዕ ፌስቡክ ክንደይ ላይፋት ኣሎ። እታ ሓደ ይብል፣ እታ ሓደ ይብል። እዚኦም እንታይ እዮም ዝኾኑ ዘለዉ? ልክዕ ከምዚ ኦሮሞ፣ ኣምሓራ፣ ትግራይ፣ ወላይታ፣ ሶማሊ፣ ከምኡ እዩ ኣብ ሶሻል ሜድያ ህዝቢ ኤርትራ ተመቓቒሉ ዘሎ። ካበይ ኸ ኩሉ ወፂኡ? ካብዚ ሶሻል ሜድያ ዝተወልደ እዩ። ምናልባት ሶሻል ሜድያ ክጅመር ከሎ እዚ ናትና መደብ ዝጅምርዎ ዓበይቲ ለባማት ሃብታማት ጀሚሮሞ ቀደም። ቀዲምና ጀሚርና ኢልና ኣይኮናን ንዛረብ። እዚ ኩሉ ኣብዚ ዝተጀመረ፣ ኣብዚ ዝነበረ ህዝቢ ገ ኣበይ ኣሎ እንድሕር ኢልኩም፣ እቶም ነናቶም ኣስማት ከዕብዩ ዝደልዩ ነቲ ሰብ መቓቒሎሞ። ኣብኡ ኸኣ ሃገራዊ ንቕሓት ኢሎም እዮም ዝግስግሱ። ሃገራዊ ንቕሓት ደኣ ኣብዚ ኸ ንዝተራድአ ወይ ንዝተጋገየ ሰብ እንድሕር ዘይተንቅሕ ኾንካ፣ ናይ በይንኻ ሸሞንተ ሰብ 20 ሰብ ንቕሓ ክተንቅሕ በየናይ ዓንቀጽ? ኲናት ሕድሕድ ትዝክሩ ዶ? ጀብሃን ተጋድሎ ሓርነት ኤርትራ ማለት እዩ፣ ወይ ከኣ ህዝባዊ ሓይልታት እንታይ ሕሊፎም ኣብ ሜድያ ኤርትራ? ሕድሕድ ምቅታል ነይሩ። ኣንቆራይ ኣንቆርካ፣ ሓላፍነተይ ሓላፍነትካ ከኣ ነይሩ። ኣብ መጨረሻ ከኣ መን ስዕር፣ እቲ ሓደ ቀትል፣ እቲ ሓደ ቀትል፣ ክልተ ኣሕዋት ተቓቲሎም። ብኸምኡ ግን ተወዲኡ ዶ? ኣይተወደአን። ብሰላማዊ ዕርቂ እዩ ተወዲኡ። ምኽንያቱ እቲ ሓደ ዘይሰርሕ ፋሕፋሕ ኢሉ፣ እቲ ሓቀኛ ዝኾነ መደብ ከኣ ቀጺሉ፣ ኣብ መጨረሻ ከኣ ዓወት ኣምጺኡ፣ ኣብ መጨረሻ ከኣ ንሪኦ ዘለና ህላወ ናይ ህዝቢ ኤርትራ ዓቂቡ ነብር ኣሎ እዚ ውድብ እዚ። እዚ ውድብ እዚ ስጋዕኡ ክበፅሕ ከሎ ግን ክንደይ መሰናኽል የሕሊፉ፣ ፀርፊ ሕሊፉ፣ ሕሜታ ሕሊፉ፣ ኣብ ነንሕድሕድ ተጋዳላይ ዝተሰወ ክስቶ ቀቲልዎ፣ ክስቶ ቀቲላቶ፣ ክስቶ ቀቲልዎ፣ እዚ እውን ሓሊፉ። ዘይተገብረ እዩ ግን ብደርጊ ዝተቐንፀለ፣ ብደርጊ ዝተቐንፀለት ከላ ብኦኦም ከም ተቐንፀለ ይዕለል ይውረ። እዚ ግን ሓሶት እዩ ኩሉ። ልክዕ ኣብዚ ሶሻል ሚድያ ከዓ ከምኡ ኣሎ። ከምዚ ገይሩ ክስቶ፣ ክስቶ ከምዚ ገይራ፣ ክስቶ ከምዚ ገይራ፣ ናትና ጉሩፕ ደይንፈሊ፣ ናትና ገዛ ደይንፈሊ። ገዛና ዝበሃል ኣዘራርባ ኣሎ። ገዛና ናይ እንዳ መን ገዛ? ገዛ ኤሪትራውያን ዋላ ገዛ እንዳ ኣባሓጎኻ እንዳ ሓትነኻ? እዚ ኩሉ ተመቃቂሉ ዘሎ ስሙ ክዕቢ ተዘይኮይኑ ሃገራዊ ንቕሓት ሒዝዎ ወይ ብዛዕባ ሃገር ገዲስዎ ግን ኣይኮነን። ክቕፅል ድዩ ኸዚ? ዝቕፅል የለን። ዝቕፅል የለን። ምኽንያቱ መሰረቱ ክምስረት ከሎ ሓቀኛ ዕላማታት ከይሓዘ እዩ ተበጊሱ ዘሎ። ናይ ኣንነታዊ፣ ናይ ተፈላጥነት ኣነ ኣነ ምባል፣ ናይ ጉሩበይ ጉሩብካ ኣብኡ እዩ በፂሑ ዘሎ። የለን ግን እዚ ኩሉ ናይ ተቃወምቲ ሜድያታት ኣበይ ኣሎ? ዓንዩ። እንታይ ስለ ዝኾነ? መሰረታዊ ንቕሓት ስለ ዘይነበሮ እዩ። ሕጂ ኸዓ ንቕሓት ኢልካ ክትጉስጉስ ትውዕል እሞ ንስኻ ኸዓ ካብቶም ዘይነቕሑ ኾንካ ትጸንሕ ማለት እዩ። ንምንታይ ኢና ከምኡ ንኸውን ግን? እቲ ሰብ እዩ ደጸልለና ግን ደሎ። ክስቶ ጅግና፣ ክስቶ ጅግና፣ ክስቶ ጅግና፣ ክስቶ ጅግና፣ ክስቶ ጅግና፣ ክስቶ ጅግና። ጅግና ዝበሃል የለን። ኣይተጽድፉ ንደቂ ሰባት፣ ብፍላይ ንኦድየንስ ነቐፌታ እየ ዝነቅፍ ዘለኹ። ጅግና ዝበሃል የለን ኣብ ሶሻል ሚድያ። ንዓይ ጅግና ዝብለኒ ሰብን ጥራሕ ኢዱ ማንካ ከም ደኸለሰኒ እየ ዝቆጽሮ። ሃገራዊ እወ፣ ብሃገረይን ብህዝበይን ድመጸኒ ሰብ ኣይፈቱን። ንህዝበይ ሃገረይ ፍቅር እወ ፍቅር፣ በታ ደላትና ዓቕመይ ከዓ ከበርክት፣ ምስ ህዝበይ ኮይነ ከዓ ለይትን ቀትርን ሓደ ነገር የበርክት። እዚ ሕጂ እንታይ እዩ? ሃገራውነት እዩ። ንመን ክጠቅም እየ ግን? ንዓይ ክጥቀም ኢለ እየ፣ ንኻልእ ከይመስለኩም። ኣነ ከም ኤርትራዊ ከቢረ ክነብር ተኾይነ ብዛ ዓለም ረሳሕ ዓለም እዚኣ ሓይለ ክነብር ኣለኒ ምስ ህዝበይ። ህዝበይ ሓያል ኮይኑ ክነብር ኣለዎ ነዛ ዓለም። ምርጭኡ ዘይኮነ ዕጩ እዩ ግን ሓይሉ እንተዘይነ ኣይነብርን እዩ። ህዝቢ ኤርትራ ክሕይል ዝደሊ ግን ኣነ ጸብለል ኢለ ብዓለም ክነብር ስለ ዝደሊ ብመንነተይ እየ። ብመንነተይ ሲ ብልዕለይ ዝኾነ ክቡር መንነት ክህሉ ኣይደልን እየ ኣነ። ሓያል ህዝቢ ክውንን ኣለኒ፣ ፈቃር ህዝቢ ክውንን ኣለኒ። ስለዚ እዚ ጎስጓስ ናትና ከዓ ንከምዚ ክኸውን ዘለዎ። ውልቃዊ ተፈላጥነትን ዕቤትን ከተርኢ ኣብ ሶሻል ሜድያ ካብ ሓደ ስጋዕ ሓሙሽተ ፌስቡክ ደለኩም ብፍላይ ኣትሪረ ኣስማት ምፀዋዕኹ፣ ኣስማት ምፀዋዕኹ። ሃገራውያን ግን ደይኮንኩም ንስኹም ወይ ደይኮንክን ኣዕነውቲ ሃገር ትበሃሉ። ኣነ ሄኖግ እንተኮይነ ብሄኖግ ጥራይ ኣነ ክፍለጥ ደለኒ። ሄኖግ ንምንታይ እየ ክፍለጥ ደለኒ? በታ ሄኖግ ደበርክታ ዝተጋገኽዎን ኣዎንታ ዘምፃኽዎን ሰብ ክፈልጠለይ ኣለዎ ንዓይ። እንተተጋግየ ተጋግየ ክብለኒ ኣለዎ። ኣዎንታ እንተኮይኑ ከዓ እወ ከምዝን ከምዝን ኣሎ እሞ እዚ ከዓ ከምዚ ይግበር ክትብል ኣለካ። ሄኖግ ሸውዓተ በዓል ኣለፈሽ በዓል መንጠግበሽ ኣምፅየ ኣብዚ ፌስቡክ ነዚ ስም ናተይ ክዕቢ ኢለ ላዕልን ታሕትን ክብል እንድሕር ዝሓድር ኮይነ ሃገራዊ እየ ከዓ ትብል። ብሃገር ዝፍለጡ ሰብ ከዓ ብኸምኡ እዩ ዝፈልጦም። ሃገራውያን ግን ኣይኮኑን፣ እዚኦም ውልቃውያን እዮም። ስሞም ክዕብዩ 20 ፌስቡክ ኣለዎም። 20 ፌስቡክ ምውፃእ ግን ገበን ኣይኮነን እብሉካ፣ ገበን እምበር እዩ። ንምንታይ ደኣ ኣብ ሓንቲ ሃገር ብሓንቲ ስም ጥራይ ትፅዋዕ? እታ ዘላትካ ኦሪጂን ስም ቀይርካ እሞ ኣብ ሓንቲ ሃገር ኪድ ትሕተት ኢኻ በታ ስም ግን። መዳናገሪ ቀጣፊ ምዃንካ ትፍለጥ፣ መታለሊ ምዃንካ ትፍለጥ፣ ቀታሊ ምዃንካ ትፍለጥ፣ ሓሳዊ ምዃንካ ትፍለጥ። ስም ዝቕይር ሰብ ብሕጊ ዓለም ተሓታቲ እዩ። ስም ደብዝሕ ኣብ ፌስቡክ ከዓ ሰራቕን ቀጣፍን መዳናገርን እዩ። እቲ ዝገርመኩም ከ እዚ ስም ዝቕይር ነዞም መፃርርቲ ናትና ማሕበር ለማኖ ትግራይ ኣብኡ ከይዱ ዝዛረብ ሰብ የለን። ኩሉ ውኻርያ ኣብ መተርኣስ ኮይኑ ከዓ ኣስማት ናቱ እንዳቀየረ ንስሙ ክዕቢ እንዳፈላለየ ክንእድ ውዕል ሓድር። ንሃገራውያን ከምኡ ከዓ ከቋሽሽ ውዕል በቲ ሓደ። ገለገለ ቢንጎ ዝሓዝናዮም ሽዑን ሽዑን ነይሮም። ቢንጎ ኢኻ ትብሎም ነዚኦም። ገበን ኣይኮነን ግን ይብሉኻ፣ ተገምጢሎም ገበነኛታት ከለዉ። ሰራቂ እኮ ኣነ ሰራቂ የብልኒ። ሰራቂ ኣነ ሰራቂ የብለካኒ። ሓደ ዓርከይ ድዕለለኒ ክነግረኩም። ሓደ ዶክተር ዓርከይ ድዕለለኒ ሲ መዳናገሪ፣ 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 መዳናገሪ ሓደ ሰብ ነይሩ ኣብ ሓንቲ ሃገር። ፖሊስ ንዑ ዕድሚኡ ሙሉእ ክደልዩ፣ ክደልዩ ሓደ መዓልቲ ረኺቦሞ። ሕዝ ምስ ኣበሎ መን ስምካ ተበልዎሲ ገና ነቲ ምድንጋር ኣይገደፎን። ስመይሲ ካብ ፖሊስ ንላዕሊ ዶ ፈሊጠ የልኩምኒ ኢልዎም። ገና እኮ እዩ ምድንጋር ዘሎ። ዋላ ሒዞሞስ ነቲ ምድንጋር ኣይገደፎን። ካብ ፖሊስ ንላዕሊ ስመይ ኣነ ዶ ፈሊጠ የልኩምኒ ኢልዎም። እዚ ናይ ምድንጋር ዘመን ዘለኻ ካብ ሓደ ፌስቡክ ንላዕሊስ ይፍቀድ እዩ። ንሃገራዊ ኣየወንጅል እምበር ተወንጅል እንዘይተወንጅል እንታይ ክኾነካ ዳ ሒዝካዮ? ንሕናስ ንጸላእና ክገጥመሉ በታ ሓንቲ ከማን ተቓሊስካ የድማዕኻን በታ ሓንቲ ከማን ኣብቲ ኣሎ ዝበሃል ቦታ ከይድካ ምስ ህዝብኻ ኣይተዋሳእኻን። እዚ ሲ ኩሉ ግዜ ንሕና ክንፈልጦ ዝግባኣና ካብ ሓደ ንላዕሊ ኦሪጂናል ስም ዘለዎ ስም የለን። ኣዴኻ ከማን ትፈትወካ እንድያ ክልተ ስም ኣይትህበካን እያ። ኣብ ፌስቡክ ከዓ ልዕሊ ሰለስተ ኣርባዕተ ፌስቡክ ተውፁ ቀጠፍትን መዳናገርትን ኢኹም። ብሃገር ትሕተቱ፣ ብህዝቢ ከዓ ትሕተቱን ትሕተታ። ንኽትሰርቁሉ ኢኹም ትገብርዎ። ንምንታይ? ቀጠፍጠፍ ክትብሉ ስለ ትደልዩ። ሓሶት፣ ምድንጋር፣ ወገንነት፣ ኣነ ኣነ ምባል ከዓ ክጠቕመኩም። እታ ሓንቲ ጓል ትኸውን፣ እታ ሓደ ወዲ ኸውን። ኣታ ጅግና ክስቶ ሓውኻ ሓቅኻ ኣለኻ፣ ጽቡቕ ኣለኻ፣ እስኻ ጅግና ኢኻ፣ ሓቅኻ ኣብቲ ናትካ ሓሳብ ኣለኹ። እዋ፣ ኣበየናይ ዘመን ኢና ዘለና? እዚ ድዩ እቲ ትርጉም ሃገራውነት? ኣብ ግንባርካ ኤርትራ ስለ ዝተወቀጥካ፣ ኣብ ክሳድካ ካቴና ስለ ዝገበርካ ኣይኮነን። ሃገር ብተግባር ስርሓላ። እቶም ብተግባር ዝስርሑላ ዘለዉ ጀጋኑ ንብሎም ኣለና። ገና ኣብ ባይታ ዲያስፖራ መፂና ከማን ብተግባር ንሰርሓላ ኣለና ዶ? ብተግባር ዝሰርሕ ስሙ ሓቢኡ ኣይኮነን ዝሰርሕ፣ ስሙ ኣዳናጊሩ ኣይኮነን ዝሰርሕ። በታ ዘላቶ ስም ግን ኣለኹልካ ሃገረይን ህዝበይን ክብል ኣለዎ። ናይ ብሓቂ ሃገራዊ እንተኾይኑ፣ ሃገራዊ ንኽትብሎ ከማን ዘሰክፈካ ሰብ ኣሎ። ስመይ ሰብ ክፈልጠለይ ኣይደልን እየ፣ ስመይ ሰብ ክርእየለይ ኣይደልን እየ። ዋይ ስምካ ክፈልጠልካ ደይትደሊ ሰብ መን ኮንካ ኢኻ እስኻ? በየን ዳኻ ክትቃለስ? ኖ፣ ኣነ ከምዚ ስለ ዝኾንኩ እየ። ደይገበርካዮ ክትገብር፣ ደይሰራሕካዮ ክትሰርሕ፣ እዚ ሶሻል ሚድያ ከዓ እንታይ ይገብር? ንሰባት ይዕብድ፣ ንሰባት የጸልል። መን እዮም እቶም ቀንዲ ግን ተሓተቲ? ህዝቢ ኢኹም ተሓተቲ። ነቕፈኩም ኣለኹ ቅድሚኹም። ተሓተቲ ንዘይ ጅግና ጅግና ይበሃልኒ እዩ። ኣብ ፌስቡክ ጅግና ዝበሃል የለን። ጌጋ እንዳረኣኻ ኸዓ ናይቲ ሓደ ጸግዕን ወገንነትን ኣይንኹን። ሄኖክ ክጋገ ከለኹ ትጋገ ኣለኻ እንተዘይልኩም ንዓይ ኣይትጠቕሙንን ኢኹም። ብላሽ ኢኹም ንዓይ። ኣሕዋተይ ኣይኮንኩም፣ ብጾተይ ኣይኮንኩም። ሰብ እዛ ንሪኣ ዘለና ሃገር እውን ኣይኮንኩም። ንኻራ እንታይ ኢኻ ትገብሮ? ኣብ መብረድ ኢኻ ትስሕሎ። ንሓደ ሰብ ከ እንታይ ኢኻ ትገብሮ? ኣብ ህዝቢ ኢኻ ተቕርቦ፣ ትስሕሎ። ጌጋታቱ እንድሕር ትእርም ኣለኻ፣ ትስሕሎ ኢኻ ዘለኻ። ዘይገበሮ ተመጉሶ እንድሕር ኣለኻ፣ ንሱ ብህይወት ከሎ ንስኻ ክትከላኸለሉ ሓላይ መሲልካ ትቐርብ ተኻንከን ተጽድፎ ኣለኻ ነቲ ሰብ። ኣይትሕተተሉን ኢኻ ጽባሕ ንግሆ። ሄኖክ ገበን ይፍጽም እንድሕር ኣለ፣ ገበን ይፍጽም ኣሎ ተባሂሉ፣ ንምንታይ ሄኖክ ሓወይ ጽባሕ ንግሆ እዛ ሃገር እዚኣ ክሕተተላ ኢና፣ ከም ሰብ ክንሕተት ኢና፣ እዚ ጌጋታት እዚ ክእረም ኣለዎ ክንብል ኣለና። ናይ ሰብ ወኪል ኮንካ ግን ኣብ ድሕሪ መጋረጃ ኮንካ ኣጆኻ ትብሎ፣ ኣብ መጨረሻ ብክሳድ ምስ ተሓርደ ግን ኣይተድሕኖን ኢኻ። ኣሎ ኣብ ሶሻል ሚድያ ኣብዚ ኮሜንት ንሪኦ ንዕዘቦ። እቲ ገባሪ እከይ ተሓቢኡ ከሎ ካልእ ናቶም ከይደቀሱ ድሓድሩ ኣለዉ። ወይ እውን ንሱ ሰለስተ ኣርባዕተ ፌስቡክ ኣውፂኡ ሙሉእ ለይቲ ክማጎት ሓድር። ሰራቂ ግን ሰራቂ፣ ሓሳዊ ግን ሓሳዊ። ሓሳዊ ኣብ ሓደ ገዛ ገበል ኣሎ እንተኢልካ፣ ኣብታ ገዛ እንድሕር ኣብፂሕካ ኣብታ ኣፍ ደገ ክበፅሕ ከሎ ኣይኣቱን እዩ። ተወዲኣ ኣላ እታ ሓሶት፣ የለን ትገበል፣ ኣያትወልካን እዩ። ስለዚ እዚ ግቡእ ሶሻል ሚድያ ኣጠቃቅማ ግን ክንፈልጦ ኣለና። ክትሰርቕ ተደሊኻ ኣብ ሶሻል ሚድያ መሊኡ ኣሎ መስረቂ፣ ክትሕሱ ተደሊኻ መሊኡ መሕሰዊ። ንግዚኡ ግን ሓሶት የለን ኣብ ዘመን እዚ፣ ስርቂ የለን ኣብ ዘመን እዚ፣ ትርከብ ኢኻ። ንመን ክተዳናግሮ? ካብ ዓይኒ ህዝቢ ኤርትራ ኣይተምልጥን ኢኻ። ዓይኒ ህዝቢ ኤርትራ ዓይኒ ዓራት እዩ። ዓመት ክተዳናግር ትኽእል፣ 2 ዓመት ክተዳናግር ትኽእል፣ ካልእ ሕቶ ግን የብልካ። ካብኡ ንላዕሊ ትሓልፍን ኢኻ። ዋላ እሱ ከማን ተፈሊጥካ ከለኻ ኢኻ፣ ኣበይ ክበጽሕ ደሊካ ኢሉ ትብል፣ እቲ ብድሕሬኻ ዘሎ ዝርኢ ዘሎ፣ እስከ ኣበይ ክበጽሕ ደሊኺ ድብለካ። ገለ ፈታዊኻ ይእርመካ፣ እስኪ ግደፋ እታ ወዲ ትጋገ ኣለኻ፣ ትጋገ ኣለኻ ትብል ኢኻ። ተገምጢሉ ንዓኻ ጸላእካ፣ ግን ንሱ በርከ ምንኣድ እዩ ፈትዩ ደሎ፣ ወይ ምንኣድ እያ ፈትያ ደላ። እቲ ንዓኻ ዝጠቕመካ ክነቕፈካ ኣለዎ። እቲ ንዓኻ ዝጠቕመካ ክግስሰካ ኣለዎ። ንኣብነት ከም በዓል ወዲ ኣማን፣ ከም በዓል ዶክተር ዘሪና፣ ከምዚ ክስኻትኩም ኢኹም ጀጋኑ፣ ከይገበርኩም ጀጋኑ ትበሃሉ። እዚኦም ንዓይ እዮም ዝጠቕሙኒ፣ ኣነ ንዖም እየ ዝፈቱ። ምኽንያቱ ጅግና ዝበሃል ከም ዘየለ ፌስቡክ ስለ ዝኣምን እየ። ጅግና እውን ከም ዘይኮንኩ ነብሰይ ስለ ዝፈልጣ እየ። ጅግና ካብ ኤ ስጋዕ ዜድ ንነብሱ ረሲዑ ንሃገርን ህዝብን ደፍቀረ ኣለኹልኪ ይብል ኣሎ ኣብቲ ግንባር። ጽቡቕ እናፈለጠ ከም ዘይፈለጠ፣ ጠምዩ ከሎ ከም ዘይጠመየ፣ ዓሪቑ ከሎ ከም ዘይዓረቐ፣ ኣለኹልካ ህዝበይ፣ ኣለኹልካ ሃገረይ ድብል እሱ ጅግና ብልዎ። ካብዚ ተበጊስና ኸ ኢና ነዚ ኣርእስቲ ናይ ሰማእታት ኣልዕልናያ ዘለና። እዞም ዝሓለፉ ሰማእታትና ጀጋኑ እዮም። ንሕና ኸ ጀጋኑ ክንበሃል እንድሕር ኮይና ኣብኦም ዝገደፍዎም ደቆም ኣብ ምእላይ ከ ኣለና ዶ? እስኪ ሕራይ እቲ ካልእስ ንግደፎ እሞ እቲ ናይ ጅግንነት። እስኪ ኣለኹልካ ሃገረይ እስኪ ንበላ ብኣካል። እስኪ ኣለኹልኩም ደቂ ሰማእታት ኣሕዋተይ እስኪ ንበል። እስኪ ኣለኹልኩም ስድራ ሰማእታት ኣቦታተይ እስኪ ንበል። እቲ ጅግና ክንዕቅቦ እንድሕር ደሊና፣ ኣብዚ ናይዚ ሃገር ከምዚ እንድሕር ክንዛረብ ኮይና፣ እዞም ከምዚ ድብለኩም ሽሞም ክዕብዩ ኣለዉ፣ ናብዚ ኣይትረኽቦም ኢኻ። እዞም 24 ሰዓት ዝጽሕፉ በንጭዋ ብገበል ብተመን ዝጽሕፉ ኣይትረኽቦም ኢኻ። ቁም ነገር የለውን። ኣብ ቁም ነገር ኣይትረኽቦም ኢኻ። ስምካ ክትዕቢ ብግሩፕ ኣጥሪኻ ሃገር ትሓቶ ዘይገበርካ ግን ሃገር ትብሎ ግን ብኣፍካ ክትልፍልፍ ትውዕል። ሃገር ትሓቶ ብግብሪ ግን የለኻ። ሓደ ሓሳብ ትማሊ ቀሪቡ ዝመደብና። ነዚ ሓሳብ እዚ ክበኽዩ ዝሓደሩ ሰባት ኣለዉ፣ ኣለዉ። ንምንታይ? ዘይተቐበልዎ ኣለዉ። ከመይ ሃገራውያን ዳዚኦም? ኣብ ሶሻል ሜድያ ግን ከጉዕሩ ሓድሩ። ኣብ ሶሻል ሜድያ ሙሉ ለይቲ ክጽሕፉ ሓድሩ። ኣበይ ኣሎ እቲ ሃገራውነት? እዚ እንዳ ባሓጎና መዓስ ኮይኑ ሶሻል ሜድያ? እዚ መደብ ደቂ ሓደ ልቢ እንዳ ባሓጎና ኣይኮነን። እዚ ናይ ሄኖግ ኢሉ ደኣምን ሰብ ዘሎ ድመሽመሸ ሓንጎል ዘለዎ ሰብ እዩ። ሄኖግ ሓሳቡ ካብ ህዝቢ ድምገብ። ሄኖግ ህልው ኩነታቱ ምስ ህዝቢ ድድረር። ህዝቢ እንተዘየለ በይነይ ኣይግዕርን እያ። ህልው ኩነታት ምስ ህዝቢ ኸዓ ኢሂን ምሂን ይበሃል። እታ ጅግና ትበሃል ስም ክንዕቅባ እንድሕር ኮይንናሲ ክንዕቅባ እኮ ምኽኣልና ኣብ ተግባር ገና ኣለና የለና። 2 ካብ 100 ከፊሉ ጅግና ዝመስሎ ሰብ ኤርትራዊ ኣሎ። ናብ ማሕበረ ኮም ኮይኑ ሻሂ ሰትዩ ጅግና ዝመስሎ ሰብ ኣሎ። ኣባል ህግደፍ ኮይኑ ጅግና ዝመስሎ ሰብ ኣሎ። ኣባል YPFDJ ኮይኑ ጅግና ዝመስሎ ሰብ ኣሎ። እዚ ጅግንነት ኣይኮነን፣ ሃገራውነት እዩ። ብባይታ ግን እቲ ዝገብር ኣይነግርን እዩ እምበር፣ እቶም ዝገብሩ ክንደይ ከ ኣለዉ ጀጋኑ ግን ናይ ጀጋኑ ስራሕ ዝሰርሑ። ብሕቡእ ክንደይ ስድራ ቤታት ዝኣልዩ ኣለዉ። ብሕቡእ ክንደይ ለይትን ቀትርን ከይደቀሱ ነዛ ሃገር ለይትን ቀትርን ዝሰርሑ ኣለዉ። ኣብ ከምዚ ንዋሳእ ዶ እቶም ከምኡ ዝብሉ የለውን። እቶም ጀጋኑ ብሽሞም የለውን። ሰማእታት ተልዒልካሎም ክላ እዚ ኸ ሓሳብ ሰማእታት ትብል ስቕ ኢሉ። ኣብ ናቶም ኣካውንት ግን ከይደቀሱ ሓድሩ ለይትን ቀትርን ክግብቱ ክሰርቁ ክሰርቃ ስሞም ክዕብዩ። እታ ጅግንነት ትበሃል እምበኣር ኣብቲ ግንባር ዝተወፈዩ እሞ ድሕሪ ሕጂ ኣብ ሶሻል ሜድያ ጅግና ትበሃል ክትፀሓፍ ኣነ ብውልቂ ናተይ ኣነ ኣይፍቅድን እየ ንዓይ። ሄኖክ ሓወይ፣ ሄኖክ ሃገራዊ ተኢልኩም ንኸማን እዚኣ መዓርግ እያ። እንታ ብዝሐትኒ እያ ኸማን። ትጸርፉኒ ኮንኩም ዘለኹም ይጥዕመኒ ጅግና፣ ጅግና፣ ጅግና ክትብሉኒ። ጸርፊ እዩ እዚ። ንዓይ ጸርፊ እዩ እዚ። ጅግና፣ ጅግና ኣይትበሉ። ጅግና እንተትኸውን ነይረ ከላሽ እንደርብየ ይመጻኹም። ጅግና እንተትኸውን ኣብቲ ግንባር ሓርፋፍ፣ ኣብ ሓርፋፍ እምኒ ድድቁስ ዘሎ ምስኦም ደቀስኩ ኣነ። ኣነ ግን ናይ ጀጋኑ ታሪኽ ክዕቅብ እደሊ እየ። ብኸመይ? ብግብሪ፣ ብሃገራዊ ንቕሓት፣ ብሃገራዊ ጎስጓስ፣ ብሃገራዊ ውዳቤታትን መኸተን ግን ደው ክብል እደሊ እየ ናይ ጀጋኑ ታሪኽ ክዕቅብ። ጅግና ግን ኣይኮንኩን። ክንዕቅብ እንድሕር ኮይንና ጀጋኑ ከይተሰወአ ድሓድር ወታደር እኮ የለን ኣብ ግንባር እንተሎ። ስለያ ከይዱ፣ ፈንጂ ኣሎ፣ ጸላኢ ኣሎ። ሓንቲ ሃገር እኮ ወታደር ከይሰወአት ኣይትሓድርን። ኤርትራ ሓንቲ ካብአን እያ። እስኪ ኣበይ ኣለና? ስድራ ሰማእታትና ንኣሊ ኣለና? ክንደይ ዓመት ተሰዲድና፣ 7 8 ዓመት እንታይ ጌርና? እስኪ ንሕተታ ንነብስና፣ ኣብ መገዲ ገዛና ኮይና ነቲ ልቺ ኣጥፊእና እስኪ ሰም ኣቢልኩም ዓይንኩም ሕሰቡ እስኪ፣ እንታይ ጌርና ኣላ ነዛ ሃገር እዚኣ? ብፍላይ እቶም ትነጥፉ፣ ትጽሕፉ፣ ትጽሕፋ፣ ትዛረቡ፣ ትዛረቡ ወይ ትዛረባ፣ እስኪ ንሕሰብ፣ ንሕተት። እንታይ ኢና ጌርና ኣላ ነዛ ሃገር እዚኣ? ንምክት ኣለና ኣብ ሶሻል ሜድያ፣ ንምክት ኣለና ኣብ ሶሻል ሜድያ። ክትምክት እኳ ግቡእኻን ሓላፍነትካን እንተኾነ፣ ብግብሪ ግን ክኸውን ኣለዎ። ግብሪ ከዓ ሓውሰሉ፣ ንሓውሰሉ። ኣንቁራ ናትካ እንዳፈለኻ፣ ብዓርከይ ዓርከይ እውን እኮ ደይ ኣውራጃ ዝመስሎም ሰባት ኣሎ፣ ደይ ወገንነት ዝመስሎም ኣሎ። ዓርከይ ዓርክኻ እውን እኮ ዓናው እኳ እዩ። ዓርከይ ዓርክኻ ድብል ኣብ መርሒነት ውድብ ኣሎ ድዩ? የለን። ዓርከይ ዓርክኻ ግን ኣሎ ብዚ ፌስቡክ። ዓርከይ ዓርክኻ ተባሂሎም ነንሕድሕዶም ክወዳደሱ፣ ክወዳደሳ፣ ክውዕላ ድውዕሉ ኣለዉ። ከምኡ ግን ገና ንቓሕ ቅድም። ሕጸብ ብሓንጎልካ። ሕጸብ እዩ ሓንጎልኪ። ነዚ ከይጸረኻ ኣነ ኤርትራዊ እየ ክትብል ከማን ገበን። ክስቶ ጅግና፣ ክስቶ ጅግና ንድበሃሉ ነንሕድሕዲኦም ኣለዉ። ኣለዋ። ካብ ሓደ መጽሓፍ ኣምጽእ ኣቢልካ እዚኣ እስኪ ገለ መታት ካብ ምባል ካልእ ድዕየ ግን ብዙሕ ነገር ኣሎ። ሶሻል ሜድያ ናትካ ስም ክትዕቢ ኢልካ ስቕ ኢልካ ክትሕንጥጥ ክትዛረብ ምውዓል ግን ትርጉም ዘለዎ ኣይኮነን። እታ ጅግንነት ንዓቅባ ዶ ኣይንዓቅባ ሓንቲ ዓባይ ኣርእስቲ መጺኣትኩም ኣላ። ከባድ ሕቶ። ንዓቅባ ዶ ኣይንዓቅባ? ንዓቅባ ተኾይና ሓደ ኣካውንት ተኸፊትልኩም ኣሎ ብሃብተ ሚካኤል ክፍለ ዝበሃል። ናይ ሰማእታት እዩ እዚ። ናይ ሄኖክ ከይመስለኩም፣ ብሕልና ክንነብር እንድሕር ኮይንና፣ ሕድሪ ሰማእታት ጀጋኑ ክንዕቅብ እንድሕር ኮይንና፣ እቲ ጅግና ትረፈና፣ ዓቀብቲ ናይ ጀጋኑ እንተኾይንና፣ ኣብኡ ተኸፊትልኩም ኣሎ። ነፍሲ ወከፍ ዋላ 10 20 ቅርሺ ኣብቲ ኣካውንት ደርብዩ። ኣብዚ 20 ሰነ ዝበሃል ዘሎ ነቶም ምእንታና ኢሎም ዝሓለፉ ጀጋኑ ደቆምን ስድሮኦምን ንእለ። ብኦኦም ንዛረብ ኣለና፣ ብኦኦም ነተንፍስ ኣለና። ስቲል እቲ ናቶም ጅግንነት ስትረፍ ነቶም ጀጋኑ ዝወለድዎም ስድራ ከማን ቁሊሕ ኣይበልናዮምን። ሓቂ ምዝራብ ንፍቶ። ኣነ ስድራይ ክዕቢ እምበር ኣብ ጎረቤት ዘላ ዘይትስውእ ስድራ ኣነ ኣልየ ኣይፈልጥን እየ። ኣቦይ ተደሪሩ ክሓድር ከሎ መሰታ ኣቦይ ኣቦኡ ወዱ ዝኸፈለ ግን ጾሙ ሓድር ኣሎ። ክኮነ እንዲ እቲ ሓቂ። ኣበይ ደኣ ኣሎ እቲ ሃገራውነት ዝበሃል? ኣበይ ደኣ ኣሎ እቲ ውዳቤን ንቕሓትን ዝበሃል? ኣብ ደድሕሸካ ሰፊርካ ከምዚ ዝበሎ ወዲ ዓንዶም ናይ 100 ቅርሺ ላይፍ ከፊትካ ስእልካ ዓንገረር ክንብል ናይ ድሓደርና ኣይኮነን። እንታይ እዩ ትርጉሙ ዓንገረር መበሊ? ውዕሎ ማህሚተ ውዕሎ ናይ ፈንቅል ኣይኮነን ትሕቶ። ታሪኽ ህዝባዊ ግንባር ድዕቅቦ እምበር ዘይፈልጦ ሰብ የብልናን። ድዕቅቦ ጥራይ ኢና ስኢና እምበር ዋላ እቲ ተወልደ ትማሊ ፈልጦ እዩ ታሪኽ ህዝባዊ ግንባር ዘይፈልጥ የብልናን። ድዕቅብ ግን ኣድልየና ኣሎ። ታሪኽ ህዝባዊ ግንባር፣ ሰነድ ህዝባዊ ግንባር ክዕቅብ ክንክእል ኣለና። ክንሰምዕ ጥራይ ኣይኮንናን፣ ክንዕቅብ ግን ክንክእል ኣለና። ድምድር ኣይኮነን ብዛዕባ ታሪኽ ህዝባዊ ግንባር ደሊና ዘለና፣ ድዕቅብ ግን ንደሊ ኣለና። ሓቂ ምስ ዝህሉ ኸ ኢና ክንዕቅብ ንደሊ። ታሪኽ ህዝባዊ ግንባር እናተደምሰሰ እኮ ትስዕስዕ ሰብ ኣላ። ስእሊ ህዝባዊ ግንባር እናተደምሰሰ እኮ ትስዕስዕ ሰብ ኣላ እኮ፣ ትምድር። ነዚ ባንዴራ ናትና ናይ ተጋሩ ኢሎም ቀይሮም እኮ ስቕ ኢላ ትርኢ ኣላ ሰብ እኮ። ሽም ናተይ ኣብ ሓደ ናይ ተጋዳላይ ዝጽሕፍ እንተኾይነ፣ ወይ ሽም ናይ ፌስቡክ ወይ እንድሕር ጽሕፍ ኮይነ፣ ስጋዕ ሕጂ ግን ሓቲትኩም ኣይትፈልጡን ኢኹም ከምኡ። ኣበይ ኣሎ እቲ ንቕሓት ዳ? ኣበይ ኣሎ እቲ ንቕሓት? ኩስቶ፣ ኩስቶ፣ ሽሞም ክዕብዩ። ሓንቲ ሙዚቃ ገይሮም ሽም ናቶም ገብርዋ ባ። ቅርሲ ዋላ እንተተሰሪቑ ድሕሪ 100 ዓመት ክምለስ እዩ። ቅርሲ እዩ እሱ። ንቅርሲ እናባላሸወ ሰብ ትም ኢልኩም ትርእዩ ኣለኹም። ኣበይ ኣሎ እቲ ንቕሓት ዳ? ጅግና፣ ጅግና ኸኣ ትብሉ። የለን ጅግና ግን ኣብዚ። ጅግና ግን ኩላኹም ጀጋኑ ክትኮኑ እንተኾንኩም ናይ ጀጋኑ ስራሕ ክንሰርሕ ይግባኣና። ንሰርሕ ኣለና ኣይሰራሕናን። ስለዚ ነቶም ብፍላይ ኣብ ሶሻል ሜድያ ንጽሕፍን ንዛረብን ግን ጅግና እንዳበልኩም ተስክሩ ኣለኹም። ኣብታ መሸንቆቕ ዓንቃሪቦ ናይ ህዝባዊ ግንባር ምስ ኣተና ግን ኣይተድሕኑናን ኢኹም። ጅግና ዝበሃል ግን ኣቋርጽዎ ድሕሪ ሕጂ። ናይ ነፍሲ ወከፍ ሰብ ከኣ ተኸላኸሊ ሰባት ኣይትኹኑ። ንኤርትራዊ ኤርትራዊ ኣይከላኸለሉን እዩ። ኤርትራዊ ብኤርትራዊ ግን ሽግር ተሎ ነቲ ሽግር ፈቲሕኩም ናይ ሓባር ፍቕሪ ንምሃዝ። ኣነ ንትርፋይ በረኸተኣብ ከም ኤርትራዊ ናይ ሓባር ፍቕሪ ደኣ እምበር ሓላፍነት ኣነ ካብታ ኣብ ትሕቲኣ ደላ ጽገወይኒ ኣብሊጸ ይከላኸለለን። ጽገወይኒ ንሳ እንድሕር ተፈጢሩ እንታይ ኮንክን እየ ክብል ደለኒ። በረኸተኣብ ጓል በረኸተኣብ እያ ጅግና፣ ጽገወይኒ ኸኣ ጓል ጀጋኑ ኣይኮነትን ኢለ ናታ ቲፎዞ ክኸውን የብለይን። ኣበይ ኣሎ እቲ ንቕሓት ዳ? ሶሻል ሚድያ ንቕሓት ዝበሃል ዘይኮነስ ጥቓ ንቕሓት ዝበጽሐ ግን ኣነ ኣይረኣኹን። ኣብዚ ኦድየንስ ኹን ዋላቶም ኣብ ላይፍ ንዛረብን ኣብቲ ማስ ሜድያ ምሉእ መዓልቲ ክትሕንጥጡን ክትሕንጥጣን ትውዕላ ዘለኽን። መውዓሊ ግዜ ክኾነካ ሕንጥጥ ሕንጥጥ ኣቢልካ ኣይኮንካ። ንቕሓት ክህሉ ኣለዎ፣ ካብ ቀድመ ካባና ክብገስ ኣሎ። ንዓና ኸኣ ንስኹም ክተንቅሑና ክትጽዕሩ ኣለኩም እምበር ኣይተጽድፉና እብለኩም። ሓንቲ ክላወበኩም ኣብ መጨረሻ ግን ጀጋኑ ኣብቲ ግንባር ኣለዉ። እሶም ዝገደፉልና ስድራ ቤታት ግን ኣለዉ። ኣብ ምእላይ ናቶም ግን ኣካውንት ተኸፊታ ኣላ። ኣብቲ ስእሊ ናተይ ኣለኩም። ናብኡ እጃምና ነበርክት። ኣብዚ 20 ሰነ ንሕና ኸኣ ከም ኣብ ዲያስፖራ ዘለና መደብ ደቂ ሓደ ልቢ ተባሂሉ ከምዚ ንግበር ንበል። እዚ መደብ እዚ ናተይ ስም ከይመስለኩም፣ ብሃገራውያን ዝመጸ ስም መደብ ደቂ ሓደ ልቢ እዩ። ብምርጫ ህዝቢ ዝወፀ፣ ብምርጫ ሕርያ ህዝቢ ዝሰመረን ዝጸደቐን እዩ። ንዓይ ብውልቀይ ጽልኡ፣ ብውልቂ ናተይ ከኣ ተደሊኹም ድሌትኩም ግበሩ፣ ዋላ እቲ ስእለይ ቁልቁል ኣፉ ድፍእዎ፣ ኣየገድሰንን እያ። ጽረፉኒ፣ ተደሊኹም ንዋልቃይት ተንቤን ገጽኩም ኣስግሩኒ፣ ንሱ መሰልኩም እዩ። ጉዳይ ሃገር ግን ኣሽካዕላል ዝበሃል የለን። ሕቶ ሃገር ሃገር ሕቶ እዩ። ሕቶ ህዝቢ ሕቶ እዩ። ኣብ መንጎ ህዝብን ሃገርን ክኣቱ ዝደሊ ግን ክልተ ዓይኒ ምንቋር ግን ሓላፍነት ናይ ነፍሲ ወከፍ ኤርትራዊ እዩ። ኣሽካዕላል ብሰማእታት ከሽካዕልል ሰብ ተሪኻ ኣንቁርዎ ዓይኑ። ኣብኡ እቲ ሃገራውነት ድዕቀብ። ልፍልፍ ተሎ መልሓሱ ቁረጽዎ። ኣብኡ እቲ ድዕቀብ እቲ ሃገራውነት። እጃምና ግን ነበርክት። እሶም ጽድሕ ይብሉ ኣለዉ ብህይወት፣ ደቆም ግን ንሕና ንእለ ሓላፍነት ኣለና። 10 ቅርሺ ወርሒ ደየወፊ ሰብ ኤርትራዊ የብልናን። እኳ እንዳ ካፈ ከይድካ ትሰትያ ኢኻ። ወርሒ እንዳ ካፈ ከይሰተኻ ትንበል። 30 ቅርሺ፣ 40 ቅርሺ ትእከብ ኢኻ፣ ትዕቅብ ኢኻ። እሱ ስትረፍ 10 ቅርሺ ዓቅብ። ኣብኡ እዩ እቲ ሃገራውነትን እቲ መኸተን ዝበሃል ወይ ከዓ እቲ ጅግንነት ዝበሃል ኣብኡ እዩ። ጀጋኑ ደቅና ብደገ ዘለዉ ከም ዝገብሩልና ኣለዉ፣ እቶም ብህይወት ዘለዉ። ወደይ መዓስ ተሰዊኡ፣ ጓለይ መዓስ ተሰዊኣ ብሉና። ኣብኡ ክንዕቅብ ዘይከኣልናስ፣ እዚ ስቕ ኢልካ ጥርቃሽ ወጥርቃሽ ጽሒፈ ተዛሪበ ኢልካ ጅግና ወዲ ጅግና እንዳበልኩም ግን ንሰብ ኣይተጽድፉ። ብፍላይ ንገለገለ ኣብ ዘይተደልየ ናይ ህይወት ሕቶ እንትእትዉ ኢኹም እሞ ሓደራኹም፣ ሓደራ፣ ሓደራ። ኣብዚ ፌስቡክ ጅግና ዝበሃል ከይትጽሕፉ፣ ጅግና ዝበሃል የብልናን። ጅግና ኣብ ባይታ ኣሎ። ጅግና ናይ ጀጋኑ ስራሕ ክንሰርሕ ተኾይንና ግን ኣብ ባይታ ዝስራሕን ዝዕየን ብዙሕ ነገር ኣለና። ብዙሕ ዝተረፈ ኣለና። ካብ ኣብቲ ግንባር ዘሎ ኣብዚ ዝኸበደ ቃልሲ ኣሎ። ንቃለስ ኣለና፣ ኣይተቃለስና። ካባይ ጀሚርኩም። ኣብ ናብራይን ህይወተይን ጎይ ኣለኹ። ኣይተቃለስናን፣ ቃልሲ ግን መሊኡ ኣሎ። መሊኡ ኣሎ ቃልሲ። ዊልቸር ዝደልዩ ስንኩላን ኣለውና። ንዖም ምሰደድና ዋህሊልና፣ ተኣኪብና ብግሩፕ በብ50፣ በብ60፣ በብ100፣ በብ200 ኮይና ኣለዉ። ከምኡ ከይደቀሱ ዝሓድሩ፣ ናይ ሆስፒታላት ዓራት ክሰዱ ከይደቀሱ ዝሓድሩ ኣለዉ። ኮምፒውተራት ገዚኦም ንከምኡ ደወፍዩ ከይደቀሱ ዝሓድሩ ዝጋደሉ ኣለዉ። የለውን ማለት ከይመስለኩም። ንሳቶም ግን ኣብ ጃህራ የለውን። ንሳቶም ግን ኣብ ትምክሕቲ የለውን። ኣብ ተግባር እዮም ዘለዉ። ተግባራውያን ከይኮንና ግን ኣብ ፌስቡክ ኣፋውያን ንኸውን ኣለና እሞ ውዕሎን ብህሎን በበይኑ ኣርእስቲ። ናይ ኣፍ ከዓ ጅግና ዝበሃል የለን። ኣብዚ ናይ ኣፍ ከዓ ጅግና ዝበሃል ናይ ተግባር ግን ኣለና። ጅግና ከብል ዝኽእል ስራሕ ግን ክንሰርሕ ክንክእል ኣለና። ስለዚ ኣብ ናይ ጀጋኑ ስራሕ ክንሰርሕ እንድሕር ኮይና መጀመርያ ናይ ዝኾነ ይኹን ሰብ ጣልቃ ኣቮካቶ ኣይንኹን። ጣልቃ ኣይንኹን። ንዓይ ማንም ሰብ ክከላኸለለይ ኣይደልን እየን። ባዕለይ ኣለኽዎ። ንዓይ ክከላኸለለይ ኣብ ክንዳይ ዝጸርፍ ወዲ ማሕበር ለማኖ ትግራይ ጥራይ እዩ። ብሙሉእ ሶሻል ሜድያ ከዓ ኣለውና። ኩሎም ከም ናይ ሓረግ ሽንቲ ሓዋዊሶምና እንዲዮም። ማታ ነንሕድሕድና ክንባላዕ፣ ነቲ ሓደ ትንእድ፣ ነቲ ሓደ ጅግና ትብል፣ ነቲ ሓደ ገለ ትብል፣ ኣልዕል ኣቢልካ ኣብ ዘይተደልየ ህውተታ ይእትውና። ስለዚ ኣብ ዘይተደልየ ህውተታ ከይንኣቱ እዚ ጅግና ዝበሃል ኣቋርጽዎ። ጅግና ዝብለኒ ንዓይ ግን ጥራሕ ኢዱ ማንካ ከም ዘኸለሰኒ እየ ዝቆጽሮ። ጅግና ነይረ ተትኸውን ነዚ ኩሉ ባሕርን ሰሃራን ሰጊረ ስድራይን ስድራ ቤተይን ይኣላ ኣይምሃለኹን። ህይወተይ ትርእዩ ኣለኹም፣ ክንዲ ገለኹም ክሳደይ ረኣይዎ። እቶም ከምዚ ኸማይ ብጾተይ ግን ኣብቲ ግንባር ዘለዉ ሓልቂሞም ክሳዶም ምእንቲ ሃገር ክብሉ ጸለሎ መሲሎም ኣለዉ። ስለዚ ንዓይን ንዕኦም እንድሕር ከተወዳድሩ ኮንኩም ኣብቲ ዝተሓተ ደረጃ ንዕኦም ትጉሕፎም ኣለኹም። እቲ ጅግንነት ምስኦም እዩ ዘሎ እሞ ኣብዚ ኸዓ ክንኣምን ኣለና። ናይ ሓባር ኤርትራ ኣላትና፣ ናይ ሓባር መንነት ዘለና ኤርትራውያን ከዓ ኩላህና ሓደ ኣካል ንኹን። ተቃወምቲ ኢልካ ምውጋን ግደፍዎ። ተቃዋማይ ዝበሃል የብላን ኤርትራ። ዝኮረዩ ኣሕዋትና ንኣሽቱ ተልዮም ንምለሶም። ኣብ ሓደ ኣካል ንስመር፣ ኣብ ሓደ ኣካል ንጠመር። ፍልልይ የብላን ኤርትራ። ኣብ ከበሳ ዘሎ ወዲ ከፊልላ፣ ኣብ መታሕት ዘሎ ወዲ ከፊልላ፣ ኣብ ሰንሒት ዘሎ ወዲ ከፊልላ፣ ኣብ ዓሰም ዘሎ ወዲ ከፊሉልና። ሕጂ ደገ ወፂኡ ኮሪ ገለ መለ እዚኦም ነይብሎም እዚኦም ገለ። እቶም ሰብ ረብሓ ውሑዳት እዮም። እቶም ውሕውሕ ድብሉ ግን ብዙሓት እዮም እሞ እቶም ውሕውሕ ድብሉ ዘይፈልጡ እዮም፣ ቆልዑት እዮም። ንቕሓት ክብል ከለኻ ንዖም ክንመልስ ክንክእል ኣለና ብዝተፈላለየ መገዲ። ሓሪቖም መሊሶምልና ከማን ክንሓርቕ የብልና። ዓቕምና ክነበርክት ኣለና። ስለዚ ኣብ ከምዚ እቲ ኣድህቦ ናትና በሊሕ ምስትውዓል የድልዮ እዩ። ብፍላይ ኣብ ሶሻል ሚድያ ሓያል ጎስጓስ ንቕሓት የድልየና እዩ እሞ ንንቃሕ። ትርጉም ሶሻል ሚድያ ካባይ ጀሚርኩም ግን ኣይንፈልጦን ኢና። ሶሻል ሚድያ ውቅያኖስ እዩ። ንውቅያኖስ ዓባይ መርከብ ሒዝካ እዩ ድኽየድ እሞ ኣብ ዓባይ መርከብ ምግዛእ ኸኣ ንዳሎ። እሱ እንታይ እዩ? ፍልጠት ምዕጣቕ ማለት እዩ። ፈላጣት ክንከውን እንተኾይንና ኸኣ ብዙሕ ነገር የድልየና ኣሎ እሞ ፈላጣት ክንከውን ከኣ ከይደቀስና ክንሓድር ኣለና። ንቑሓት ክንከውን ከይደቀስና ክንሓድር ኣለና። ጀጋኑ ትብሏ እታ ጅግና ትበሃል ብፍላይ እቶም ሓሙሽተ ሽዱሽተ ፌስቡክ ይፍቀድ ኢልኩም ትዕንድሩ ዘለኹም ሰረቕትን መታለልትን መጣፋፋእትን ንህዝቢ ናዕቢ ትፈጥሩ ዘለኹም ንስኹም እዮም። በቲ ሓደ ትንእድዎ፣ በቲ ሓደ ትጸርፍዎ። ዝገርመኩም ሓደ እስከም እዩ ጌርና። ሓቅኻ ሓቅኻ ክብለን ጸኒሑስ በቲ ሓደ ኸኣ ንስኻ ከምዚ ኢኻ፣ እንታይ ኢኻ፣ እንታይ ኢኻ፣ እንታይ ኢኻ እዚ፣ እንታይ ኢኻ ትብሎ እዚ? ብኸመይ ኢኻ ኤርትራዊ ክትብሎ? ወይ ዓጋመ ሕሸኒ ካብዞም ገሊኦም ሰባት ከምዚኦም። ዓጋመ ኻን ዓዲል ኪዳ ጸላኢኻ ስለ ዝኾነ። ስለዚ እንታይ ኢና ንብል? ካብ ፈተውትና ደኣ እምበር ካብ ጸላእትና ኣይኮንናን ንፈርሕ ዘለና። ካብዞም ንዓና ተመሲሎም ዘይተደልየ ስሞም ክዕብዩ ላዕልን ታሕትን ጥዑም ቃላት እናተዛረቡ ንህዝቢ ዝበታትኑ ዘለዉ በስማት ምብዛሕ ተሓተቲ ክኾኑ ኣለዎም። እዚኦም ኣስማት ዝበዝሕ ስውር ገጽካ ከዊልካ ኣስማት ምብዛሕ ሰረቕትን መደናገርትን ምዃንኩም ከኣ በዛ ኣጋጣሚ ክነበስረኩም ንፈቱ። መታለልትን ሓሰውትን ንሃገር ክተድሕኑ ትኹንሱ ትረፍ ነታ ጥቓኹም ዘላ ገዛ ክተድሕኑ እውን የብልኩምን። ፈራሕ ኩሉ ግዜ ፈራሕ እዩ። ነብሱ ዘይኣምን ሰብ ስቕ ኢሉ ዘይረብሕ ሰብ ጥራይ እዩ። ሙስሊነት ከኣ ኣይንጠቐም። ስለዚ ብጋህዲ ኤርትራውያን ንኹን። ዘረባ ኣብዚሐልኩም። ኣብዚኣ ናይ ሎሚ ምሸት ዝነበረት ኣርእስትና ጅግና ድብለኒ ጥራሕ ኢዱ ማንካ ዝኸለሰኒ ብፍልቂ ንዓይ። ጅግና ትብሉና ጥራሕ ኢዱ ማንካ ከም ዝኸለስኩምና ከኣ ናይ ሓባር። ስለዚ እቶም ጅግና ጅግና ኢልኩም ሰብ ተጽድፉ ዘለኹም ኣብ መጨረሻ ኣብ ዓንቃሪቦ ገመድ ምስ ኣተና ግን ኣይተድሕኑናን ኢኹም እሞ ኣብ ከምኡ ዓለም ኣይትእተዉ። ጅግና ዝበሃል ኣብዚ ፌስቡክ የብልና። ሶሻል ሚድያ ሃገራውያን ክንከውን ለይትን ቀትርን ንጽዓር። ጀጋኑ ግን ኣለውና። ጀጋኑ ዝገደፍዎም ስድራ ቤት ንእለ ንብል ሓዳሽ መደብ ወፂኣትልና ኣላ። ኣብዚኣ መደብ እዚኣ ኸኣ ለይትን ቀትርን ከይደቀስና ክንጉስጉስን ነንሕድሕድና ላዕልን ታሕትን ክንብል ኣለና። እዚ መደብ ተኸፊቱ ዘሎ ኣካውንቲ ንማንም ኤርትራዊ ድምልከት። ኣብ ኤርትራ ዘለዉ ሰማእታት ከኣ ናይ ኩላህና ስድራ ቤታት እዮም። ስለዚ እቶም ዝኸረኹም ዋላ ዘይኮረኽን፣ ዋላ ኣብዚ መደብ ዘለኹም ትመጹ ዘይትመጹ፣ ዋላ ኣብ ካልእ መደብ ትከታተሉ ዘይትከታተሉ፣ ዋላ ሶሻል ሚድያ ዘይትከታተሉ፣ ነዚ መደብና ዋላ ትጸልእዎ ኩኑ ግን ናይ ሰማእታት ግን እጃምና ንግበር እሞ እዚኣ እንዳበልኩ በዚኣ ዘረባ ይዓጹ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። እዚ መደብና ክዕጾ ከሎ ኩሉ ግዜ ከምቲ ንብሎ ክብርን ሞጎስን ንሰማእታትና ይኹን ኢና ንብል። ደኽብርን ደሞጉስን እንተዘይሰሪሕና ግን ኣሽካዕላል ንጻወተሉ ኣለና ማለት እዩ። ኣብቲ ክብርን ሞጎስን ዝስምዖም ሰማእታት ግን ክንጸንዕ ኣለና። ብተግባር ከኣ ሃገራውያን ክንከውን ኣለና። ኣፍ ልብና ነፊሕና ከኣ ኣለኹልካ ህዝበይ፣ ኣለኹልካ ሃገረይ ከኣ ክንብል ግቡእናን ሓላፍነትናን እዩ። ምርጫና ዘይኮነ ግን ዕጫና እዩ። ኣብ ዓለም ጸምለል ኢልና ክንነብር እንድሕር ኮይንና ሓይልና ክንወጽእ ኣለና። ሓይልካ ተዘይነይርካ ብጸሎት ጥራይ ዝሕለፍ ዘመን ኣይኮነን ዘለናዮ ዘመን። ስለዚ ህላዌና ንምርግጋጽ ሓያላት ኮይንና ክንወጽእ ኣለና። ሓይልና ምንታይ ክኸውን ኣሎ? ኣብ ስምረትን ንቕሓትን ውዳቤን ክኸውን ኣለዎ እሞ ክብርን ሞጎስን ንሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም እውን ሞሳን ሓበንን ንሰምዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክጋብዘኩም እየ። እንታይ ከም ትኸውን እታ ሙዚቃ ግን ኣይፈለጥኩን። ብሕጂ እየ ክመርጸልኩም። ንስኹም ዝመረጽኩሞ ክንደይናይ ከይህሉ፣ ኣነ ዝመረጽክዎ ከም ዘይትጸልእዎ ግን እፈልጥ እየ። ሓቀይ እንዴ? ኦኬ። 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 ስለዚ ሕጂ እንታይ ኢና ክንብል? ኣነ ዝመርጾ ኢለኩም እንዴ? ኣብ ዓለም ዝለዓለን ዝኸበረን ህዝቢ እዩ። ሕጂ ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹግን ተሳዕርን። ምድሪ ሰማይ እንተተላደለ፣ ከም ዓይኒ መርፍእ ኩሉ ተጸለለ፣ ኣብ ተጎሎ ሓጹር ተንኪስካ፣ ናይ ኩሉ መፍትሕ ኣምጺእካ ጨቢጥካ፣ ተጋዳላይ ዝብለካ ስካይ ፍጥረትካይ። ምድሪ ሰማይ እንተተላደለ፣ ከም ዓይኒ መርፍእ ኩሉ ተጸለለ፣ ኣብ ተጎሎ ሓጹር ተንኪስካ፣ ናይ ኩሉ መፍትሕ ኣምጺእካ ጨቢጥካ፣ ተጋዳላይ ዝብለካ ስካይ ፍጥረትካይ። ከም ወዲ ኣራዊት ወረርካ ፍቕሪ፣ ልዕሊ 20 ዓመት ብረትካ ፍቕሪ፣ ወኩበይ ቀቢሩ ወፂኡካ ኣይፈለጥን፣ ክትዕወት ትኣምን ብርዕኻ ኣይጉጉምን። ከም ትዕወት ትኣምን መሊስካ ትሓምን፣ ብትዕቢት ዓዊሮም ዝዋረዱ ጽቡቕ፣ ንጉስ ልበካ ብጋጫ ልዒ። ከዋራደ መርዓ እናበሉ መጺኦም፣ ሓቦኻ ተውፅኡ ካብ ናይ ዓለም። ሓቦኻ ተውፅኡ ካብ ናይ ዓለም። ሓቦኻ ተውፅኡ ካብ ናይ ዓለም። ክቆርጡኻ ካብ ርሑቕ እዮም፣ ብርኮም ሰቢርካዮም። ፋይዳ የብሉን ምኩሕ ሓላሊ፣ ፍትሓት ወሳኒ። ክቆርጡና ካብ ርሑቕ እዮም፣ ብርኮም ሰቢርካዮም። ፋይዳ የብሉን ምኩሕ ሓላሊ፣ ፍትሓት ወሳኒ። ምድሪ ሰማይ እንተተላደለ፣ ከም ዓይኒ መርፍእ ኩሉ ተጸለለ፣ ኣሩ ተብሎ ሓጹር ፈንቂስካ፣ ናይ ኩሉ መፍትሕ ኣምጺእካ ጨቢጥካ፣ ተጋዳላይ ዝብለካ ስካይ ፍጥረትካይ። እንታዋይ ፍጡር መዝገብካ ትጥሕስ፣ ኣብ ውሕሽ ኣምላኻ እንትርኮ ትመሓስ። ጀነራላት ሶቪየት ኣቢልካዮም ማለት፣ ጌርካዮ ውጥን ናይ ክሬምሊን ጌርካዮ ተናመን። ዋጋ ናይዚ ጉዕዞ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻባ ሓርነት እትሕመላላ፣ እዋን ቀተላ ኩሉ መዓልቲ። እዋን ቀተላ ሓንቲ መዓልቲ ኣላ። እዋን ቀተላ ሓንቲ መዓልቲ ኣላ። ክጎድላ ካብ ርሑቕ እዮም፣ እቶም ሰቢርካዮም። ፋይዳ የብሉን ምኩሕ ሓላሊ፣ ፍትሓት ወሳኒ። ክጎድላ ካብ ርሑቕ እዮም፣ እቶም ሰቢርካዮም። ፋይዳ የብሉን ምኩሕ ሓላሊ፣ ፍትሓት ወሳኒ። ፋይዳ የብሉን።